ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓብዪ ዓብዪ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ስልጡን ስልጡን ንበይኑ። ንበል። እዚኣ ኣዝያ እተፈተወት ናይ ዳዊት መዝሙር እያ። ኩላህና ኸኣ ኢና እንደግማ። ሎም መዓልቲ ብዛዕባ ጓሳ ክንምሃር ኢና። ጓሳ እንታይ እዩ? ኣብዚ ምዕራፍ እዚ ካብቶም ብሉጻት መዝሙሩ ሓንቲ ዳዊት እግዚኣብሔር ጓሳየ እዩ ኣሎ። ከምዚ ይብል፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ኸኣ ብመንገዲ ጽድቂ በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባሩባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኩሉ ንሓድሕዱ እናተመላለአ ዝኸይድ እዩ። ኣምላኽ ዝተመስገነ ይኹን። ሎሚ እውን እግዚኣብሔር ጓሳየ ኢኻ እስኪ በሉ። ኣሜን። ኣብ ህይወትና ሎሚ እውን ጓሳ እዩ። ዳዊት ከመይ ገይሩ ከም ዝገለጾ እዚ ጉስነት እዚ ክንርኢ ኢና። እግዚኣብሔር ኣምላኽናን ኣቦናን ብጎይታና የሱስ ነመስግነካ ኣለና። ብሓቂ ንስኻ ኢኻ ዝኣከብካና፣ ኣብቲ ንስኻ ዘለኻዮ ኸኣ መጺና ኣለና። ክንእከብ ከለና ኸኣ ከም ኪዳንካ፣ ከም ተስፋኻ፣ ከም ዘረባኻ ኣብ ማእከልና ኢኻ። ክብሪ ንዓኻ ይኹን። ሕጂ እውን ምሳና ስለ ዘለኻ ነመስግነካ ኣሎና። ካብ ምህላውካ ዝተላዕለ ኸኣ እግዚኣብሔር ኣምላኽና እቲ ዘስተምህር ጽቡቕ መንፈስ ስለ ዝሃብካናን ብቓልካ ብርሃን ስለ ንርኢ ነመስግነካ ኣሎና። ጸልማትና ስለ ዝስጎግ ነመስግነካ። ዑረትና ስለ ዝበርህ ነመስግነካ። ድንቁርናና ብፍልጠት ሓቂ ስለ ዝምላእ ነመስግነካ። ኣብዚ መዓልቲ እዚ እግዚኣብሔር ካብ ምህላውካ ዝተላዕለ እግዚኣብሔር ነብሲ ሰብ ትጥዐ፣ መንፈስ ሰብ ይጥዐ፣ ስጋ ሰብ ይጥዐ። ጥዕና ይኹን እግዚኣብሔር፣ ምትሳእ ይኹን እግዚኣብሔር። ተስኢ ብርሃን እግዚኣብሔር በሪሁልኪ እሞ ተጎጋ እግርኺ ንገፊ፣ ማእሰርቲ ክሳድኪ ብተኽዮ ከም ተጻሕፈ ብሽም ኢየሱስ ክርስቶስ ሎም መዓልቲ ዝኣስር ዘበለ ተበትከ ይኹን። ሎም መዓልቲ ርስሓት ካብ ክዳን ከም ዝንገፍ እግዚኣብሔር ሎሚ ተጎጋ ምንጋፍ ይኹን። ብቓልካ እግዚኣብሔር ኣምላኽ ጽሬት ክመጽእ ንጽልይ ኣሎና። ብቓሉ ንነብስኹም ኣጽርዩ ተጻሒፉም ኣሎ እሞ ቃልካ እግዚኣብሔር ዝሓጽበና ኮይኑ ማይ ኣብ ልዕሌና ክፈስስ ንጽልይ ኣሎና። ዘረባይ ከም ካፋ ይኻፊ ከም ተጻሕፈ እግዚኣብሔር ሎሚ ኣብ ህይወትና ኣውሊ ይኹን ንጽልይ ኣለኹ። ሱር ምእንቲ ክንሰድድ ኣውልኻ ኣብ ልዕሌና ይኹን። ብሽም ኢየሱስ ክርስቶስ እጽልይ ኣለኹ። ናይ ቃልካ ሓይሊ እግዚኣብሔር ኣብዚ ቦታ እዚ ይኽደን። ናይ ክብሪ ደመናኻ ኣብ ዘጎልበቦ፣ ህልውናኻ ኣብ ዝመልኦ እግዚኣብሔር ምስማዕ ምዝራብ ክንክእል ብመንፈስካ ክትድግፈና ኢኻ። ክብሪ ኩሉ ንቅዱስ ሽምካ ይኹን። ኣሜን ኣሜን። ጎይታ ብርኽ የብልኩም። ስራሕ ጓሳ ሰለስተ ነገር እዩ። ኣብዛ ምዕራፍ እዚኣ ከነንብብ ከለና ሰለስተ ሓሳብ ኢና ንረክብ። እቲ ሓደ ስራሕ ጓሳ ምምራሕ እዩ። ምምራሕ እስኪ ንበል። ምምራሕ እዩ። ጓሳ ነባጊዑ እንታይ ይገብር? ይመርሕ። እቲ ካልኣይ ስራሕ ጓሳ ኣብዚ ምዕራፍ እዚ ክንሪኦ ከለና ምክንኻን እዩ። ጓሳ እንታይ ይገብር? ነባጊዑ ይከናኸን። እቲ ሳልሳይ ስራሕ ጓሳ ኣብዚ ምዕራፍ እዚ ንሪኦ ሎም መዓልቲ ምክልኻል እዩ። ጓሳ ነባጊዑ እንታይ ይገብር? ይከላኸል። ስለዚ ጓሳ ይመርሕ፣ ይከናኸን፣ ይከላኸል ከኣ። እዚ ሰለስተ ሓሳብ እዚ ኣብዚ ምዕራፍ እዚ ንረኽቦ። ዳዊት እግዚኣብሔር ጓሳየ እዩ ምስ በለ ቀጺሉ ዝብሎ ዘሎ ዝጎድለኒ የብለይን እዩ። እግዚኣብሔር ጓሳኻ ምስ ኮነስ ዝጎድለካ ዘይብልካ ኢኻ እትኸውን። እታ ካልኣይቲ መስመር ነታ ቀዳመይቲ ትምልሳ። ዳዊት ኣብ ዘመኑ እንድሕር ደኣ ርኢናዮ ፍቓድ እግዚኣብሔር ዝገበረ እዩ። እቲ ስርሑ ካብ ጉስነት ናብ ንግስነት እዩ። መቸም መጽሓፍ ቅዱስ ገርመኩም እዩ። ከም በዓል ሙሴ ካብ ንግስነት ናብ ጉስነት ወርዱ፣ ናይ ዳዊት ከኣ ካብ ጉስነት ናብ ንግስነት እዩ። ክልቲኡ ፈታኒ እዩ። ክልቲኡ ፈታኒ እዩ። ኣብ ታሕቲ ጸኒሕካ ላዕሊ ክትድይብ ፈታኒ እዩ። ኣብ ላዕሊ ጸኒሕካ ታሕቲ ክትወርድ ከኣ ፈታኒ እዩ። ክልቲኡ ግና እግዚኣብሔር ኣብቲ ህይወት ክመርሓና ከሎ ንሱ ከም ዝደለየ እዩ። ኣሜን። ስለዚ ዳዊት ዝሓለፎ ጎደና ክንርኢ ከለና ኣብ ክልተ ግዜ ተቐቢኡ ኣሎ። ቀዳማይ ቅብኣቱ ኣብ ማእከል ኣሕዋቱ እዩ፣ ኣብ ማእከል ቤቱ እዩ። እቲ ካልኣይ ቅብኣቱ ግን ኣብ ኬብሮን ኣብ ቅድሚ ኩሉ ህዝቢ እዩ ዝነበረ። ካብ ቀዳማይ ቅብኣቱ ስጋብ እቲ ናይ መወዳእታ ቅብኣቱ ክንርእዮ ከለና ግና ዝሓለፎ መገድን ጎደናን ኣዝዩ ኣሸጋሪ እዩ። ብጣዕሚ ኣብ ህይወትሲ ኣዝዩ ዳዊት ብጣዕሚ ብጣዕሚ ዝሓለፎ ኣዝዩ ብዙሕ እዩ። እዚ ዝሓለፎ ዘበለ ኩሉ ከዓ ናይ እግዚኣብሔር ጉስነት ምስኡ ስለ ዝነበረ እዩ። እግዚኣብሔር ጓሳየ እዩ ኢሉ። ኣሜን እስኪ ንበሎ እዚ ቃል እዚ፣ እግዚኣብሔር ጓሳየ እዩ ይብል ነይሩ። ምክንያቱ ብዝሓለፎ ዘበለ መንገዲ ምስኡ ይኸይድ ስለ ዝነበረ፣ ልክዕ ከምቲ ንሱ ነባጊዑ፣ ኣሜን፣ ካብ ኣንበሳ ካብ ድቢ ዘትርፈን ዝነበረ፣ ሓለውኡ ኣዝዩ ነባጊዑ ምጥንቃቕ ከም ዝነበሮ፣ ንሱ ከዓ ናይ እግዚኣብሔር ሓለዋ ኣብ ህይወቱ ብኸምኡ ስለ ዝረኣየ፣ እዋይ፣ እቲ ኣነ ነባጊዐይ ዝገብሮ ሓለዋ ንስኻ ከዓ ናባይ ትገብሮ ኢሉ እግዚኣብሔር እንታይ ኢልዎ? ጓሳየይ። ጓሳየይ ምስ በለ ከዓ ዝጎድለኒ የብለይ። ዳዊት ብብዙሕ መንገዲ እዩ ሓሊፉ። እቲ ብዙሕ ዝሓለፎ መንገዲ ግና ካብ እግዚኣብሔር ዝኾነ ነገር ኣይጎደሎን። እግዚኣብሔር ጓሳየይ ምስ በሎ ጎድለኒ። ኣብ ነህምያ 9:21 ሲ ገለ ከየጉደልካ መራሕካዮም ትብል ኣላ። እስኪ ንበላ ሓንሳብ፣ ገለ ከየጉደልካ መራሕካዮም። ኣምላኽ ክመርሕ ከሎስ ገለ ከየጉደለ እዩ ዝመርሕ። ኣሜን ኣሜን እምበር ንበል። እዚ ገለ ከየጉደለሲ ይመርሕ። እሞ ኸዓ እዚ ቦታ እዚ ተጻሒፉሉ ዘሎ እቲ ቦታ በረኻ እዩ። ብዝሒ ህዝቢ 2 ሚልዮን እዩ። ነዞም ኩሎም ዝኸውን ግና እግዚኣብሔር ከየጉደለ መሪሕዎም። ሓደ ግዜስ ብፍላይ ስጋ ናፊቖም፣ ስጋ ናፊቖም፣ ስጋ ኢሎም በኺዮም እዩ ዝብል። ካብ ግብፂ ምስ ኣውፅኦም ሲ ንኣምላኽ ሓምዮሞ ኣብቲ በረኻ። እንታይ ኢሎም ሓምዮሞ? እዚ ባሕሪ ዘሳገረና ሲ ኣብዚ በረኻስ መኣዲ ክሰርዕ ይኽእል ዶ ኢሎም ንኣምላኽ ሓመይዎ ይብል። እቲ ዓርኩ ምስ ዓርኩ እዩ ተዛሪቡ። እዚ ሰብኣይ ስምፂና ኣሎ፣ ባሕሪ ሳሳጊርና ኣሎ፣ እዚ በረኻ እዚ ኸ ዝብላዕ መግቢ ዶ ክህበና እዩ? ክሰርዕ ይኽእል ዶ ኢሎም ንኣምላኽ ሓመይዎ። ኣሜን። ይኽእል እዩ ንሱ፣ ይኽእል እዩ፣ ይኽእል እዩ። ከየጉደለ መራሕካዮም እዩ። ሽዑ ስጋ ኢሎም ምስ በኸዩስ ሙሴ እንታይ ኢሉ? በፍንጫኦም ክሳዕ ዝወፅእ ዝህቦም ኢሉ ኣምላኽ። ወርሒ ሙሉእ ን10 መዓልቲ ኢለ ይህቦምን ን20 መዓልቲ ኢለ ይህቦምን፣ ወርሒ ሙሉእ በፍንጫኦም ክሳዕ ዝወፅእ ኢልዎ ኣምላኽ። ከዓ እኽእል እየ እዩ ዝብል ዘሎ። ኣሜን። እቲ ቦታ በረኻ እንተኾነ ኣምላኽ ይኽእል። እቲ ቦታ ጽምዋ እንተኾነ እግዚኣብሔር ይኽእል እዩ። ብዝሒ እንተለና እውን እግዚኣብሔር ይኽእል እዩ፣ ይኽእል እዩ። ስለዚ ወርሒ ሙሉእ በፍንጫኦም ክሳዕ ዝወፅእ ክህቦም እየ ኢሉ። ሽዑ ሙሴ ብሕቶ ኣትዩ። ሙሴ ንባዕሉ እንታይ ኢኻ ክትገብር? ዓሳ ነጢፉ ድዩ? ባሕሪ ነጢፉ ድዩ ዓሳ ክእከቡ? ወይስ እዞም ኩሎም ኣኽራናት ኣብ ኩሉ ጎቦታት ዘለዉ ኣብዚ ኣኪብካ ክትቀርቦም ምስ በሎ እግዚኣብሔር ዝጨንቆ ነገር። ኣታ ኣሜን። ንእግዚኣብሔር ሲ ዝጨንቆ ነገር ዶ ኣሎ እዩ? ልክዕ ከምቲ ንማርያም ምስ መፀ ወዲ ክትወልዲ ኢኺ ምስ በላ፣ እዚ ከመይ ኢሉ ይኸውን ምስ በለቶ፣ ንእግዚኣብሔር ዝሰኣኖ ነገር ስለ ዘየለ። እስኪ በልዎ ነቲ ብጥቓ ከም ዘሎ ከምኡ በልዎ። በይን ኩነታት ሓልፍ ከም ዘሎ ኣይፍለጥን እዩ። ንእግዚኣብሔር ዝሰኣኖ ነገር ስለ ዘየለ፣ እታ ኤልሳቤጥ ዘመድኪ እዚ ወርሒ እዚ ሻድሻያ እዩ። ማርያም ከዓ ክትጎርሕ ተቐላቂላ ናብ ዝባን ይሁዳ። ኣሜን። ንምንታይ መሲለኩም? ማንም ክርዳእ ኣይክእልን። ብዘይ ሰብኣይ ክትጠንስ ማንም ክርዳእ ኣይክእልን እዩ። ግን ናብ መን ከይዳ? ናብታ ኣብ እርጋና ኣብቲ ዘይከኣል ግዜ ዝጠነሰት ሰበይቲ ብቋንቋ ትርዳእ ንሳ ጥራሕ። ከመይ ኢልኪ ብዘይ ሰብኣይ ምስ በልዋ፣ ከመይ ኢላ ደኣ ሓትነይ ክትብል እያ። ኣሜን። ናብቲ ዝርዳእ እያ ደይባ። መን እዩ ንሽግርኩም ዝርዳእኩም መሲልኩም? እቲ ከምኡ ዝሓለፈ፣ እቲ ከምኡ ዘሎ እዩ። ተቐላጢፋ ናብ ዝባን ይሁዳ ደየበት። ናብ ዝባን ይሁዳ ደየበት። ናብ መን? ናብ ኤልሳቤጥ። ናብ መን? ናብታ ናብ ኣምላኽ ዝሰኣኖ ነገር ስለ ዘየለ ዝተባህለላ ናብኡ ደየበት። ኣብ ማርያም ንኣምላኽ ዝሰኣኖ ስለ ዘየለ እዩ ኮይኑ፣ ኣብ ኤልሳቤጥ ከዓ ንኣምላኽ ዝሰኣኖ ነገር ስለ ዘየለ። ድሓር ተደየበትሲ ኤልሳቤጥ ከዓ ተራ ኮይና ኣይጸንሓታን፣ መንፈስ ዝመልአት። ኣታ ኣሜን። ክንራኸብ ከለናሲ መንፈስ መሊእና ንራኸብ። ምኽንያቱ ናይ ኣሕዋትና መልስስ ኣለና ማለት እዩ። ብመንፈስ መሊእና ክንጸንሕ ከለና ንሓውና ዝኸውን መልሲ ኣለና፣ ንሓፍትና ዝኸውን መልሲ ኣለና። ስለዚ ማርያም ሽዑ እያ እቲ ቃል ሰሚዓቶ። ኤልሳቤጥ ግን 6 ወርሒ እቲ ሓይሊ ኣብ ህይወታ ተፈጺሙ ኣሎ። ስለዚ ምስ መጽኣታ ርእይ ምስ ኣበለታ ዓው ኢላ፣ ማለት ክትራኸብ ከለኻስ ቀጥታ ትብል፣ ህዲእካ ትብል ገለ እዩ። ዓው ኢላ ይብል፣ ኣደ ጎይታይ ቆልዓ ኣሎኪ፣ ጎይታኺ፣ ጎይታይ ኣብ ልቢ ከብድኺ ኣሎ። ሃሌሉያ! ንኣምላኽ ዝሰኣኖ ነገር ስለ ዘየለ ኣደ ጎይታይ ኢላታ። ጎይታ ኣለኪ እያ ትብላ ዘላ። ብምንታይ መሊኣ? መንፈስ እዩ መሊእዋ። ኣታ ኣሜን። መንፈስ ይምልኣኩም ዝብለና፣ ክትመጹኒ ከለኹም መንፈስ መሊእኩም ተመጺኹም ሕቶኹም መልሲ ኣለኒ ንዓይ፣ ንዓኹም ከኣ ከምኡ ኣለኒ ኣነ ንዓይ። ኣሜን ኣሜን። ምርኻብናሲ ናይ ኤልሳቤጥን ናይ ማርያምን ይግበር። ብመንፈስ መሊእካ ትኸይድ፣ ብመንፈስ መሊኣ ትጸንሕ፣ ትራኸብ። ኣሜን። ንኣምላኽ ዝሰኣኖ ነገር ስለ ዘየለ። ለባም ሰብ በቃ ተቐላጢፋ እዩ ድብል እቲ ጽሑፍ ናብ ዝባን ይሁዳ። እሳ ጥራሕ፣ እሳ ጥራሕ። ምስቲ ባህሊ፣ ናይ ዓድና ባህሊ ረኣይዎ። ወዲ መን ክበሃል? ግና ከመይ ኢሉ እዚ ኮይኑ? እሞ እንታይ ክብል? ሓትነይ ረኣይዋ፣ ሓትነይ ሓይሊ ድዩ ተፈጺምዋ ዘሎ? እቲ ልዑል ዝሰኣኖ ነገር ስለ ዘየለ። እቲ መልኣኽ ከኣ እንታይ ኢልዋ? ንኣምላኽ ዝሰኣኖ ስለ ዘየለ፣ ሓይሊ ልዑል ከጽልለልኪ፣ መንፈስ ቅዱስ ክወርደኪ ኢሉ። ነገራት ክኸውን እንተ ደኣ ኮይኑ መንፈስ ቅዱስ እዩ ዝወርድ። ኣብ ልዕሊ ማያት ከኣ ይዝንቢ ነበረ ይብል። ሓድሽ ነገር ኣብ ህይወትና ዝበቁልን ዝመጽእን ብናይ መንፈስ ቅዱስ ሓይሊ እዩ። ሃሌሉያ! መንፈስ ቅዱስ ሓይሊ ዝገብር። ስለዚ ከየጉደልካ፣ ከየጉደልካ መራሕካዮም እዩ ዝብል። ኣምላኽ ተመስገን። ሓደ ግዜ ጎይታና የሱስ ክርስቶስ ነቶም ደቀ መዛሙርቱ ኪዱ እስኪ ኢልዎ። ኪዱ፣ ኪዱ ገልግሉ። ግን ቅያር ክዳን ከይትማልኡ፣ በትሪኸ ከይትማልኡ፣ ለቖታኸ ከይትማልኡ፣ ግንከ ኪዱ። ናብ ንኸዶ ዘበለሲ ንሱ ምሳና እዩ ማለት። ሕጂ ተመሊሶም ሓቲትዎም፣ እቲ ሓደ ግዜሲ ምስ ለኣኽኩኹም ገለ ዶ ጎዲልኩም ትብል ትሓቱ። ኣብ ኣምላኽ ጉስነት እዩ። ኣብ ናይ እግዚኣብሔር ጉስነት ክንመጽእ ከለና እቲ ቀዳማይ እንረኽቦ እንታይ እዩ? መሪሕነት እዩ። ኣምላኽ ይመርሓካ፣ ይመርሓካ ጥራሕ ዘይኮነ ዝጎድል ዘየለ ክሳዕ እናገበረ ይመርሓካ። ስሙ እተባረኸ ይኹን። እቲ ናይ ሰማይ ኣቦኹምሲ ዘድልየኩም ዘበለ ይፈልጥ እዩ ዝብል። ንሕና ጸገም እንታይ ከም ዝኾነ ትፈልጡ? ካብቲ ቀንዲ ንላዕሊ ወሰኽ ኢና ንጽሊ። እቶም ኩሎም ዘገድሱና እንታይ ከም ዝኾኑ ትፈልጡ? እቶም ወሰኽ እዮም። ኣብ ቅዱስ ክምህረና ከሎ ግን ቅድም መንግስቲ ኣምላኹን ጽድቁን ድለዩ፣ እዚ ኩሉ ኸኣ ይውሰኸልኩም። ዘዳግም 28 እንታይ ይብል? ንስኻ ቃል እግዚኣብሔር ኣምላክካ እንተሰማዕካ፣ ተጠንቂቕካ እንተገበርካዮ፣ እዚ በረኸት እዚ ክመጻካን ክረኽበካን እዩ። ወሰኽ እኳ እዩ። እቲ ወሰኽሲ ብድሕሪ እቲ ቀንዲ ነገር ምርካብካ እዩ። ኣሜን። ብብዙሕ ነገር ትጭነቕን ትጉሂን ኣለኺ፣ ማርያም ግና ካብኣ ዘይውሰኽ ነገር ሓርያ ኣላ እዩ። ቃል እዩ። ቀንዲ እቲ ዋና ነገር እንተ ደኣ ደሊና፣ ካልእ እመጽእ ኳሕኳሕካ ኳሕኩሕ እዩ ድመጽእ። ሎሚ ጸገምና እንታይ እዩ? ወሰኽ። ወሰኽ ዝበሃል ብጣዕሚ እዩ ዘገድሰና። እቲ ውድቀትና እውን እንታይ ድዩ? ወሰኽ እዩ። ወሰኽ እኳ እዩ ውድቀት። ሰብ ምዃን ከይኣኽለና እንታይ ክንከውን ፈቲና? ሰይጣን ከኣ ሰብ፣ ሰይጣን ኣብ መልኣኽ ምዃኑ ከይኣኽሎ እንታይ ክኸውን ፈቲኑ? ኣምላኽ። ወሰኽ ኩሉ ግዜ ኣብ ሽግር እዩ ደእትወና። እቲ ወሰኽሲ ካልኣይ እዩ ክኸውን ዘለዎ። እቲ ናይ ሰማይ ኣቦኹም ዘድልየኩም ዘበለ ትማሊ ጸለ ነይሩ ምሽ? ንስኻትኩም ከማን ክፉኣት ክነስኹም ምሽ ይብል? ንደቅኹም ጽቡቕ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ደኣ ክንደይ ኣብዚሑ መንፈስ ቅዱስ ዘይህበኩም። ኣሜን። ኣብዚሑ እንታይ ዘይህበኩም? መንፈስ ቅዱስ ዘይህበኩም ይብል። ኣምላኽ ተመስገን ይኹን። ስለዚ እግዚኣብሔር ክመርሕ ከሎሲ፣ ዝጎድል ዘየለ እዩ ኸኣ ዝገብር። እግዚኣብሔር ጓሳየ እዩ፣ መልኡለይ፣ ዝጎድለኒ የብለይን። እስኪ ናብ ፍጥረት ንምጻእ። ስለምንታይ እዚ ክቡር ሰብ ኣብ ሻድሻይ መዓልቲ ተፈጢሩ ኢልና ዶ ሓሲብና ንፈልጥ? ኣሜን። ክቡር እንድዩ። ክቡር ንዕኡ ኩሉ እንታይ ክኸውን ኣለዎ? ተዳልዩሉ ክጸንሕ ኣለዎ። ሰማይ ምድሪ ኩሉ። ምስ መጸስ እዚ ጎደሎ ኣሎ ዘይብሎ ኣብ ጎደሎ ዘይብሉ ንሰብ ፈጢርዎ። ሻብዓይቲ ብድሕሪት ዘላ መዓልቲ ኸዓ መዓልቲ ዕረፍቲ። ብሓሙሽተ መዓልቲ ዘድልዮ ኩሉ ፈጢሩ ተቐጽል መዓልቲ። ናይ ባሪኡ ሰላም ዝፈቱ ጎይታ ዓብዪ እዩ ይበሉ እዩ። ኣምላኽ ዕረፍቲ እዩ ዝደሊ። ናይ ዕረፍትና ጥራሕ እዩ ዝደሊ። ስለዚ ጉስነት ክኸውን ከሎ ኣብቲ ትሕቲ ጽላሉ ኢና ንኣቶ ማለት እዩ። ናቱ ጉስነት ንረክብ። ስም ኣምላኽ ይባረኽ። ስለዚ ናይ ዳዊት ምስክርነት እምበኣር ዝሓለፎ መንገዲ ኩሎም ጽቡቓት ኮይኖም ማለት ኣይኮነን። ዳዊት ግን ንእግዚኣብሔር ይኣምኖ ነይሩ። ቀዳማይ እንታይ ኢለኩም? ነቲ ሓደ ሰብ ኣምሊጡ ዝመጸሲ ህይወትካ ምሳይ ክትሕሎስ ኣብዚ ምሳይ ተቐመጥ ኢልዎ። ኣሜን። እንታይ ስለ ዘሎ? ሓለዋ ስለ ዘሎ፣ መሪሕነት ኣምላኽ ስለ ዘሎ። ኣብ ምስክርነቱ 37 ክንርኢ ከለና ንእሽቶ ነበርኩ ኣሪገ ኸዓ እኔኹ፣ ግናኸ ጻድቕ ተሓዲጉ ዘርኡ እንጌራ ክልምኑ ግን ኣይረኣኹን ኢሉ። ኣሜን። ናይ ህይወት ምስክርነት እዩ እዚ። ካብ ንእስነት ክሳዕ ዕርጋኑ ዘሎ ኣምላኽ ዝረኣየ ሰብ እዩ። እግዚኣብሔር ዝፈልጥ ሰብ እዩ ዳዊት ወዲ እሰይ። ምስክርነቱ ኸዓ ንእሽቶ ነበርኩ ዓቢ ኸዓ ኮይነ ኣለኹ። ኣብዚ ዘመነይ ክርኢ ከለኹ ግን ጻድቕ ተሓዲጉ ዘርኡ እንጌራ ክልምኑ ኸዓ ኣይረኣኹን ኢሉ። ውሕስነት እዩ። ንሕና ኩላትና ንኣሽቱ ኢና ኣብዚ ዘለና። ውሕስነት ኣለና። ካብ ቁልዕነት ክሳዕ እርጋን ከየጉደለ ዝመርሕ እግዚኣብሔር ስሙ ብሩኽ ይኹን። ጣቕዒት ሃብዎ፣ እልልታ። ሃሌሉያ። ከየጉደለ ዝመርሕ። ኣብ 63 ኢሳያስ እንታይ ይብል? ከብቲ ናብ ለሰ ከም ዝወርዳ። ርኢኹም? ከብቲ ናበይ ከም ዝወርዳ? ናብ ለሰ ከም ዝወርዳ፣ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም ይብል። ስለምንታይ ከምኡ ጌርካ ተበልካዮ ንእግዚኣብሔር? ንርእሱ ንስሙን ዘለዓለማዊ ስም ምእንቲ ክገብር። ኣሜን። ምእንቲ ስሙ ኢሉ ብጽድቂ መንገዲ ይመርሓኒ ኸዓ ኢሉ ደሎ ዳዊት። ኣብቲ 63 መዝሙር እውን ንሱ እዩ ዝብለና። ንርእሱ ዘለዓለማዊ ስም ምእንቲ ክገብር ከምዚ ጌርካ ንህዝብኻ መራሕካዮ ይብል። እዚ 40 ዓመት ጉዕዞ ናይ ደቂ እስራኤል እግዚኣብሔር ጓሳ እዩ ኮይንዎ። ታቦት ቀቅድሚኦም እናኸደ ኣብ ዘኍልቍ 10 ምዕራፍ ድሕሪ ኣንቢብኩም ቁጽሪ 33 መገዲ ሰለስተ መዓልቲ ይቕድሞም ነይሩ። ኣሜን። ዝዓርፉላ ቦታ ከዳልወሎም። ኣሜን እምበር ነዚ ዝዓርፉላ ቦታ ከዳልወሎም መገዲ ሰለስተ መዓልቲ ይቕድሞም ነይሩ። ጓሳ እሱ እዩ ስርሑ። ቀቅድሚ ባጊዑ ይኸይድ፣ ቀቅድሚ ባጊዑ ይወፅእ፣ ዝዓርፋሉ ቦታ እናደለየ ይኸይድ። ኣምላኽ ዝተመስገነ ይኹን። ዝዓርፉላ ቦታ እናዳለወ። እቲ መሪሕነት ናይ እግዚኣብሔር ኣብ ደቂ እስራኤል ብጣዕሚ ዝገርም እዩ። ብለይቲ ክጓዓዙ ከለዉ ዓንዲ መብራህቲ ይገብረሎም ነይሩ። ካብ ዕንቅፋት፣ ካብ ብርሃን እናረኣዩ ክኸዱ። ቀትሪ ከዓ ዓንዲ ደበና ይገብረሎም ነይሩ። ጽላል፣ ጽላል። ብጣዕሚ ዝገርም እዩ። ነዚ እዩ ሕጂ ዳዊት እግዚኣብሔር ጓሳየ እዩ ምስ በለሲ፣ እቲ ጓሳ ነባጊዑ ዝቕርቦ ዘበለ ኩሉ ቀረብ ይገብረለይ እዩ ድብል ዘሎ። ስሙ ብሩኽ ይኹን። ሃሌሉያ። ኣዝዩ ዓቢ ነገር እዩ እዚ። ሓደ ሓደ ግዜ ግን ምስ እግዚኣብሔር ክንከይድ ከለና ሲ ኣብቲ መንገድስ ምእማን ዶ ንስእኖ ሓቀይ? ንምንታይ መሲልኩም? ንሕና እቲ ንሓልፎ ኢና ንርኢ፣ እግዚኣብሔር ግን እቲ ንበጽሖ እዩ ዝርኢ። ኣታ ኣሜን። ኩሉ እቲ ንሓልፎ ዘይጽቡቕ ክኸውን ከሎስ ኣይንጨነቕ። እግዚኣብሔር ካብኡ ጽቡቕ ነገር ከውፅእ እዩ። ብርሃን ካበይ መጺኡ? ካብ ጸልማት። ኣብ ጸልማት እኳ እዩ ብርሃን ይብራህ ኢሉ እግዚኣብሔር። እቲ ጥዑም ማይ ካበይ ድዩ ውፅእዎ? ካብቲ ማራ። እቲ ሰናይ ካበይ ወፂኡ? ካብቲ ውርደት። ኩሉ ንሰናይ እዩ። እቶም ንኣምላኽ ዘፍቅሩ፣ ኩሉ ነገር ንሰናይ ከም ዝድግፎም፣ ንፈልጥ ኢና። ዮሴፍ ዝሓልፎ ዝነበረ መንገዲ እንድሕር ደኣ ክሪኦ ጀሚሩ፣ ይኣኽለና፣ ግደፎ፣ ግደፎ፣ ንኸዶ ዘለና እዩ ደብል። ሓቀይ? እቲ ንሓልፎ ስለ ንርኢ ኢና። እግዚኣብሔር ግን እቲ ንበጽሖ እናረኣየ ድወስደና። እዚኣ ኢና እታ ሸግርና ኩሉ ግዜ። እንታይ ኢኻ ትገብር ዘለኻ እታ ሰብኣይ ትብሎ? ዝገብሮ ፈልጥ እዩ ንሱ ግን። ንሱ ዝገብሮ ይፈልጥ ነበረ እዩ ዝብል እቲ ጽሑፍ። ኣምላኽ ኣብ ህይወተይ ዝገብሮ ይፈልጥ እዩ እስኪ በሉ። ኩሉ ኸዓ ንሰናይ ይበሉ። ኣሜን። ክልተ ነገር ኣለኩም። ከም ምኽሩ ኢኹም ተጸዊዕኹም። ካልኣይ ከዓ ንኣምላኽ ስለ ተፍቅሩ እግዚኣብሔር ኩሉ ነገር ንሰናይ እዩ ዝድግፈኩም። እቲ ንሓልፎ ዘይኮነስ እቲ ንበጽሖ እናረኣየ ይወስደና፣ ንኸይድ፣ ይወስደና፣ ንኸይድ። ሓንሳብ እቲ እቲ ናይ እግዚኣብሔር መደብ እንዲ ኣብ ዮሴፍ ክትሪኦ ከለኻ ሲ ብጣዕሚ ይገርም። እቶም ኣሕዋቱ ጸሊኦም ኣብ ጉድጓድ ደርብዮሞ። ናይ ኣምላኽ ሓሳብ ግን ኣብ ዮሴፍ ስለ ዘሎ እንታይ ይብል? እቲ ጉድጓድ ማይ ኣይነበሮን። እስኪ በልዋ እዚኣ። እንተ ዝነብሮ ኸ ምሞተ ነይሩ እኳ እዩ። ጽሑፍ ከምኡ እዩ ዝብል። ካብኡ ውፅኦም ከ ኣብ ደገ ገይሮሞ። ሰብኣ ሰገል እዞም ተጓዓዝቲ ቃፍላይ መፂኦም ናይ ግመል። ኣጋጣሚ ኣብ ህይወትኩም ኣይሰርሕን እዩ። ኩርትና ይሰርሕ፣ ኣጋጣሚ ይሰርሕ ኣብ ህይወትኩም። ወዲ ኣምላኽ ከም ዝበሎ እየ ዝነብር በሉ። ኣሜን። ወዲ ኣምላኽ ከም ዝበሎ ኢና ንነብር። ኣጋጣሚ ዝበሃል ንዓና ይረኽበናን እዩ። ብኣምላኽ እተዳለወ እቲ ንቅዱሳኑ ዝእርንበሎም እዩ ንዓና ዝረኽበና። ሃሌሉያ። ስለዚ ቃፍላይ መፂኦም ኣጋጣሚ ይኮነን፣ ተሸይጡ ኣጋጣሚ ይኮነን። እቲ ፅባሕ ቀዳማይ ሚኒስተር ዝኸውን ሲ ነቲ ቦርደር ባርያ ኮይኑ እዩ ሓሊፉ። መን ኣሕልፈካ? ደይ ዓሌትካ መን ኣሕልፈካ? ድሓን ባርያ እዩ ድሓልፍ ደሎ፣ ሽዩጥ እዩ ገለ ኢሎም ኣሕሊፎሞ። ኣሜን። እሱ ግና እግዚኣብሔር ግና ዓይንቱ ኣብኡ ነይረን። ባርያ ኮይኑ ሓሊፉ። ኣብ ህይወት በየናይ ኩነታት ትሓልፉ ደለኹም ኣይተብሉ። ብፍላይ ከም ስደተኛታት ትፈልጡ ዲኹም? ዕድልን ግድልን ኣለዎ እቲ ስደት። እግዚኣብሔር ኣብ ስደት ብዙሕ ዝባርኽ ኣምላኽ እዩ። ኣብ እንሓልፎ ዘበለ፣ ብፍላይ ናይ እግዚኣብሔር ሰባት ኮይንና ኣነ ንስኻትኩምን ዝሓድገና ኣይኮነን እግዚኣብሔር። ብጣዕሚ እዩ ዝጥንቀቕ፣ ብጣዕሚ እዩ ብህይወተይን ብህይወትኩምን ከዓ ድሓር ከዓ ተኣሲሩ። ከቢዱ መሊሱ ኩነታት። ግና ናብቲ እግዚኣብሔር ዝረኣየሉ ይቐርብ ነይሩ። ክጽልምት ከሎ ክወግሕ ከም ዝኾነ፣ ክኸብድ ከሎ ከዓ ናብቲ ነገርካ ትበጽሕ ከም ዘለኻ ምሕሳብ የድሊ። ኣሜን። ኣብ ቤት ማእሰርቲ ከዓ ተደርብዩ። እግዚኣብሔር ዘይርኢ ዘሎ ይመስል ምሽ? እንታይ እዩ ስቕ ዝብል? እንታይ እዩ ትብል? ግና መሕለፊ ይስእንን እዩ ንሱ። ንሱ ዝገብሮ ይፈልጥ እዩ። ድሓር ሕልሚ ከዓ ሓሊሙ። ኣነ ትገርመኒ ንሳ ብጣዕሚ እያ። ሕልሚ ካልእ ትፈትሕ፣ ሕልምኻ ከዓ ዘይፍትሕ። ሰብ ኣይፈትሖን እዩ ሕልምኻ፣ ብኣምላኽ እዩ። ሕጂ እንድሕር ሕስብ ኣቢልካዮ ሲ ነቲ ዘክረኒ ዝበሎ ሰብኣይ ሲ እንኳዕ ኣይዘከሮ ትብል። ንምንታይ እንድሕር ኢልኩም፣ እንድሕር ደኣ ዘኪርዎ ናበይ ክምለስ? እንዳ ጶጢፋር እዩ ክምለስ። ናበይ ክምለስ? ናብ ባርያ ምዃን እዩ መሊሱ ዝምለስ። ምኽንያቱ ዋይ ብዘይ ገብዓልካዮ ከምዚ ሕማቕ ጌርና ኣይተሓዘልና ኢሎም መሊሶም ናበዮም ክመልስዎ? እንዳ ጶጢፋር እዮም። ግና ንጉስ ልኢኹ ኣፍትሖ። ንጉስ ልኢኹ ኣፍትሖ። እትስ ረስዖ እምበር፣ ኣይዘከሮን እኳ እዩ ዝብል። ሓደ ሓደ ግዜ ነገርኩም ንዝብሉፅ ነገር ምእንቲ ክኸውን እዩ። ኣምላኽ ዝረስዐ ዝመስል ግን ኣይረስዓኩምን። ዝበለጸ ነገር ክገብር ስለ ዝደለየ እዩ። ካብ ተራ ሰብ ዝወፀአ ዝዝክረኩም ንጉስ ልኢኹ ከፍትሓኩም ስለ ዝደለየ። እታ ግዜ ምውሳድ ትሓይሽ። እታ እግዚኣብሔር ዝመደባ ሰዓት ምውሳድ ትሓይሽ። ኣብ ትሕቲ ጉስነት ስለ ዘለና፣ ኣብ ትሕቲ ናቱ ሓለዋ ስለ ዘለና፣ እታ እግዚኣብሔር ዝመደባ። ደይነግረኩም። ማርዶካይ ዝገበሮ ሰናይ ግብርስ ንምንታይ እቲ ንጉስ ተሓቢእዎ? ዕልዋ መንግስቲ ተፈጺሙሉ እቲ መንግስቲ፣ ግና ነህምያ ረኺብዋ እታ ጉዳይ ማርዶካይ ረኺብዋ ነጊርዎም እዩ። ኣብ መጽሓፎም ጽሒፎም ኣለዉ። ንምንታይ ቀልጢፎም ክብሪ ዘይሃብዎ? ሓደ ሓደ ጉዳይኩም ንምንታይ ኣይተገንጸለን? ስቕ በሉ ጥራሕ። እግዚኣብሔር ዝበለጸ ገይሩ ከውፅኦ እዩ። ክብሪ ወሲኹ ከውፅኦ ስለ ዝደሊ እዩ። ኩሉ ህዝቢ ክጠፍእ ምስ ተባህለስ ንንጉስ ድቃስ ከሊእዎ፣ እ? ካብ በይንኻ ትነግሲ ንኹሉ ምእንቲ ክትከውን ምእንቲ እታ ጉዳይ ተሓቢኣ ጸኒሓ። ኣይንፈልጥን ኮይና እንታይ ንምንታይ ደንጉዩ ጉዳይ። ሓንቲ ነገር ግን ንእመን፣ ኣብ ትሕቲ ጉስነት ኣምላኽ እንድሕር ኣለና ኩሉ ንሱ ኣብ ትሕቲ ኢዱ እዩ። ድሓር ኩሉ ክጠፍእ ምስ ተባህለ ሲ፣ ኣምላኽ ከ ኣብቲ ቤተ መንግስቲ መጺኡ። ንጽባሕ ነህምያ እዚ ሃማን ንማርዶካይ ከጥፍኦ ኣለዎ። ህዝቢ እግዚኣብሔር ከዓ ብምሉእ እንታይ ክኸውን ኣለዎ? ክጸንት ኣለዎ። እታ ለይቲ እቲኣ እግዚኣብሔር ኣብ ቤተ መንግስቲ ሓዲሩ ነዚ ንጉስ ድቃስ ከሊእዎ። ኣይገርምን ዶ እዚ? ድሓር ድቃስ ምስ ከልኦስ እቲ ዜና መዋእል እስኪ ምጽዎ እቲ መጽሓፍቲ ክንገላብጥ ኢሉ ይገላብጥ፣ ይገላብጥ፣ ይገላብጥ። ድሓር ባርዶካይ ወዲ ኩስቶ ኩስቶ ከምዚ ዕለት ብክንድዚ መዓልቲ ዕልዋ መንግስቲ ዝተፈጸመ ነይሩ ኣፍሺልዎ። አ? እዚ ሰብኣይ እዚ እንታይ ተገይሩሉ ክብል ጀሚሩ። ኣምላኽ ጉዳይና እንድሕር ዓፂዎ ሓደ ሓደ ግዜ ስቕ በል። ኣይርእየንን ኣሎ ኣይትበል። ዓይንቲ እግዚኣብሔር ኣነ ከይርእዮ ዶ ሰብ ክሕባእ ይኽእል ኢሉ እግዚኣብሔር ኣብ ዘለናዮ ኩነታት ኩሉ ይፈልጦ እዩ። ከብልፆ ስለ ዝደለየ፣ ኣዝዩ ከፀብቆ ስለ ዝደለየ፣ ወሲኹ ከምፅኦ ስለ ዝደለየ። እንታይ ተገይሩሉ እዚ ሰብኣይ እዚ ኢሉ? ወላ ሓንቲ ከዓ ኢሎሞ እቶም ኣብ ጥቕኡ ዘለዉ። ውግሕ ምስ በለስ ኣብቲ ኣፍ ደገ እዩ ዘሎ፣ ጨርቃም ክዳን ተኸዲኑ፣ ፍትሒ ይደሊ ኣሎ ማለት እዩ። ድሓር ሃማን ከዓ መፂኡ እንታይ ክገብር? ከስቅሎ ንዕኡ። ድሓር ኣምላኽ ከም ዝቐደሞ እቲ ለይቲ ኣይፈለጠን። ኣታ ለይቲ እዩ ዝሰርሕ ከ ኣምላኽ። ኣምላኽ መዓስ ይሰርሕ? ለይቲ እዩ ዝሰርሕ። ኩሎም እቶም ተኣምራት ተሪኢኹሞም ለይቲ እዮም ኮይኖም። ኣብ መንጎ ሎምን ኣብ መንጎ ፅባሕ እንታይ ኣሎ? ለይቲ። ለይቲ ናይ እግዚኣብሔር ስራሕ እዩ። መዓስ ድዩ እቲ መና ዝወርድ ነይሩ? ለይቲ። መዓስ ድዩ እቲ ባሕሪ ተኸፊሉ? ለይቲ። መዓስ ድዩ ሃማን ተጠንቀቕ ተባሂሉ? እዚ ማርዶካይ? ለይቲ። ለይቲ፣ ኩሉ ለይቲ፣ ብለይቲ እዩ ሰሪሕዎ ኣምላኽ። ብለይቲ እዩ ዝሰርሖ ኣምላኽ። ነዚ እኳ እዩ ደቅሱ ዝብለና። ተደቂስካሉ እሰርሕ። ኣደቂሱ ንዓኻ እዩ ዝሰርሕ። ንኣዳም መዓስ ድዩ ሄዋን ሰሪሕሉ? ደቂስካ እዩ። ኣደቂስካ እዩ ስራሕ። ኣደቂስካ እዩ። ኣደቂስካ እዩ ስራሕ። ኣደቂሱ ሰሪሕሉ ግን ኣተሲኡ ከዓ ሂብዎ። ምሽ ዶ? ዋ፣ ብድቁሱ ይትህቦን ኢኻ ንሰብ። መን እስኻ ሂብካና ገለ ክትብል ኢኻ። ዋ፣ ኣደቂሱ እዩ ዝሰርሓልካ፣ ኣተሲኡ ከዓ ህበካ። ወይለይ። ነይ ንደሊ ኣምፂልና ገለ ክትብል ኣይደለካን እዩ። ኣደቂሱ ሰሪሕሉ ኣተሲኡ ከዓ ምስ ኣምፅኣ ሰብኣይ በቃ ኣበይ ነይራ? እዚ ኺዳን ንኣትዎ እኳ እዩ። እዚ ኺዳን ንኣትዎ እኳ እዩ። እዚኣ ካብ ሰብኣይ ተወሲዳ ሰበይቲ ትበሃል። እዋ፣ ኣደ ህያዋን ገለመለ ምስ በለ፣ ሕራይ በለ ምስ በሎ፣ ኣብታ ድሕሪኣ እንታይ ትብል? ስለዚ ሰብኣይ ኣቦኡ ኣደ ኪዳን እኳ እያ እሳ። ኪዳን እኳ እያ። ስለዚ መዓዝ ኢሉ ኣምላኽ? ኣዳም ምስ ተዛረበ፣ ኪዳን ምስ ኣተወ፣ እዚኣ ሰበይቲ ካባይ ተወሲዳ ንዓይ ከዓ መፅያትኒ። ኣደ ህያዋን፣ ዋይ፣ እዛ ፅብቕቲ። እምበኣር ኣደቂሱ እዩ ዝሰርሓልካ፣ ኣተሲኡ ከዓ ህበካ። ወይለ። ኣደቂሱ እዩ ስራሕና ዝሰርሖ። ሓደ ግዜ ፓስተር ዳዊት ዝሰብኽ ነይሩ፣ ደስ ኢሉኒ። ኣምላኽ ሲ እንቋዕ ቅድም ንሰብ ቅድም ኣይሰርሖ ኢሉ፣ ሰብ ኣየስርሕን ኢልዎ። ሰብ ኣየስርሕን እዩ። ድገርም እዩ፣ ሓቁ እኳ እዩ። ሰብ ኣየስርሕን እዩ፣ ክድቅስ ጥራሕ እዩ ዘለዎ፣ ከልግሰሉ ጥራሕ እዩ ዘለዎ ንኣምላኽ። ስለዚ እግዚኣብሔር ለይቲ ሰሪሑ ነገርና ተረስዐ እንድሕር ክብሪ ወሲኹ ክመጽእ ስለ ዘለዎ። ድሓር ነዚ ሰብኣይ እንታይ ተገይሩሉ? ወላ ሓንቲ ተገበረሉን ተባሂሉ ጸውዕዎ። ተጸዊዑ። ንሃማን ከዓ ቀዲሙ እንታይ ኢልዎ? ንጉስ ከኽብሮ ዝደለየ እንታይ ይግበረሉ ኢልዎ እዩ። ቅድሚኣ ሽመት ረኺቡ ስለ ዝነበረ፣ ሕጂ ከዓ ንመን ከይትኸውን፣ ደይ ካባይ ካበይ ከይትሓልፍ ኢሉ ንጉስ ከኽብሮ ዝደለየ ፈረስ ናይ ንጉስ ይወሃቦ። እውይ ድፍረት! ናይ መን ንጉስ ይወሃቦ? ናይ ንጉስ ፈረስ ይወሃቦ። ሕራይ ካልእ ከ ከኣብሎ ንጉስ? ዋ፣ ኣብኡ ከዓ ይሰቕልዎ። ድሓርከ ካባ ናይ ንጉስ ከዓ ይገብርሉ። ሕራይ ድሓርከ ከተማ ብምሉኡ ንጉስ ከኽብሮ ዝደለየ እዚ ይግበረሉ፣ ንጉስ ከኽብሮ ዝደለየ እዚ ይግበረሉ እናበሉ ከተማ የዝርዎ ኢሉ። ንመን ስለ ዝሓሰበ እዩ? ሽዑ ከዓ እሱ እንታይ ኢልዎ? ብለይቲ እንዲ ኣምላኽ ኣዛሪብዎ ሓዲሩ፣ በል እዚ ኩሉ ዝበልካዮ፣ እዚ ኩሉ ዝበልካዮ ሓንቲ ከየጉደልካ ነቲ ኣብቲ ኣፍ ደገ ዘሎ ኣይሁዳዊ ንምንታይ ኣብ ግዜኡ ተዘኪሩ ነይሩ እንተዝኸውን ማርዶካይሲ በቃ ንዕኡ ጥራሕ ትኸውን ሽመት እያ ትኸውን ነይራ። ሕጂ ግን ሓደ ነገር ኣብ ዘለዎ ኣምላኽ ዝገብሮ ይፈልጥ እዩ። እስኪ ንበል ኩላህና ኣሜን። ኣምላኽ ዝገብሮ ይፈልጥ። ስለዚ እቲ ክንሓልፍ ከለና ከምዚ ናይ ዮሴፍ ዝበፅሖ እሱ እናረኣየ እዩ ዝመርሓካ። ኣምላኽ ፅቡቕ እዩ። ካብዚ ፅቡቕ ኣምላኽ ፅቡቕ ጥራሕ እዩ ዝወፅእ። ሙሉእ ሰናይ ውህበት ምሽ ካብቲ ለውጢ፣ ምምልላስ ዝፅላሎት ዘይብሉ ኣቦ ብርሃናት እዩ ዝወርድ እዩ። ኣምላኽ ሰናይ እዩ፣ ኩሉ ግዜ ሰናይ ከዓ እዩ ዝገብር። ስለዚ ክንሓልፍ ከለና ብኩነታት ሲ ክንስንብድ ሲ የብልናን። ኣምላኽ ገለ ኣፀቢቑ ከምፆ ዝደለየ ነገር ስለ ዘሎ እዩ። ኣብርሃም እኮ ንባዕሉ እንታይ ድሓስብ ነይሩ? ኣበይ ደኣ ኣሎ እቲ ትህበና ደኣ ውፃእ ኢልካ ኣውፂእኻና፣ ኣሚንና ወፂእና፣ ዝሓዝናዮ ከዓ የለን ኢሉ ብቲ 13 ምዕራፍ። ብዛዕባ ሓደ ክሓስብ ከሎ ኣብርሃም ኣምላኽ ከዓ ብዛዕባ ህዝቢ ዝሓስብ ነይሩ። ብሉፅ እዩ ዝሓስበልካ። ንስኻ እቲ ሓደ ንምንታይ ከምዚ ዘይኮነ ትብል፣ ሓደ ይረኸብኩን ትብል፣ ኣምላኽ ኣብቲ ኣጀንድኡ ግና ህዝብን ኣህዛብን እዩ ዝርእየልካ። ደቂ እስራኤል ባራዩ ኮይኖም ክሰርሑ ከለዉ ኣብቲ ግዝኣት፣ እዋይ ጉልበትና፣ እዋይ ጉልበትና ንብላሽ በይኑ ገለ እዮም ድብሉ ነይሮም። ሓቀይ ኣምላኽ ከ እንታይ ይብል ነይሩ? ስቕ በሉ፣ ይውህለል እዩ ደሎ። ኣሜን። ኣይተረዳእትኩም ድያ? ክወፁ ከለዉ እንታይ ድዮም ገይሮም ከይዶም? ወርቅን ኩሉ ገፊፎም እኳ እዮም ከይዶም። እስኻ ትሪኦ ባርየ ኢኻ ትብል ዘለኻ። ኣምላኽ ከ እንታይ ክኸውን ከሎ ገንዘብካ ሪኦ ኣሎ? ክውህለል። እቲ ኣሜን እንደበል በጃኻ ኢለካ እንድሕር ተረዲእካ ወይ ኢለ። ስለዚ እቲ እሱ ዝሪኦ፣ እቲ እሱ ዝሪኦ ይበልፅ። ዘበይ ጉልበተይ ስቕ ኢለ ስቕ ኢልካ ኣምላኽ ዝገብሮ ይፈልጥ እዩ። ክወፁ ከለዉ ገፈፍዎም እዩ ድብል። በቃ ኪዱልና ጥራሕ፣ ኪዳልና፣ ኪዳልና ስኻትክን ኣይሁድ ትበሃላ፣ ኪዳልና ኣምባረን ከሉ ወርቀን ኪዱልና ጥራሕ። እቲ ኩሉ ዝሰርሕዎ ሒዞሞ እዮም ወፂኦም። እንታይ ትርኢ ኣለኻ ሎሚ እዩ? ኣምላኽ ኩሉ ዝሪኦ ዘበለ ንሰናዩ ንዓኻ። ሓደ ሓደ ግዜ ድረስዓና እውን ይመስለና። ኣብቲ መሪሕነት ሲ መርሓኒ ደሎ እዩ እግዚኣብሔር ዝኸዶ ደለኹ መገዲ ዝፈልጦ ድዩ ገለ ትብል። እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ከም ዝኾነ፣ እ? ኣእምሮኡ ከም ዘይምርመር፣ ከም ዘይደክምን ከም ዘይሕለልን ዶ ኣይትፈልጥን ኢኻ ኢሉ። መገደይ ኣይፈልጦን እዩ ትብሎ ንሓንሳብ ንኣምላኽ። ግና ሰብ ከይረእሲ ዝሓብኦ ቦታ ካብ ኣምላኽ ኩሉ ግሉጽ እዩ ንዕኡ። ጸልማት ኣይጽልምቶን። ኣብ ጸልማት ርኤካ፣ ኣብ ብርሃን ርኤካ። 139 መዝሙር ዳዊት ኣንብብዎ፣ ብጣዕሚ እዩ ክገርመኩም። ኣብ ጸልማት ተተቐመጥኩ፣ ኣብ ከምዚ ተኾንኩ፣ እንታይ እሞ ክብል እየ? ድቂ ከለኹ ኸማን ኣዒንትኻ ረኣያኒ። ተመሊሱ ንድሕሪት ተኸደኻ፣ ካብ ዘለኣለም ኣብቲ ምኽርኻን ኣብቲ ኣጀንዳኻን ርኢኻኒ እዩ። ኣምላኽ ካብ ዘለኣለም ይርኤካ። ኣብ ኣዒንቱ ክንክወል ኣይንኽእል። ኤርምያስ ሓደ ሓደ ግዜ ከም ኤርምያስ መቸም ካብ ነቢያት ሲ ከም ኤርምያስ መከራ ዝረኸበ ነቢ የለን። ሓንዮም ኩሎ። ኤርምያስ ግን ሓንሳብ ኣብ ጉድጓድ ኣቱ ይድርብይዎ፣ ንሓንሳብ ኣብ ጉንዳ ኣስርዎ፣ ንሓንሳብ መርዓ ከይበፅሕ ይኽልክልዎ፣ ሓዘን ከይከይድ ይኽልክልዎ፣ ንባዕሉ ከይምርዖ ይኽልክልዎ። ህይወት እኮ ይነበረቶን። ድሓር ሓደ ግዜስ እንታይ ኢልዎ? "ዋ፣ ኣንታ ኣምላኽ" ኢልዎ። "እንታይ ደኣ ኢኻ ከምዚ ከውዕል ዘይክእል ጀግና ትኸውን? ጀግና ኢኻ ግንሲ እታ ዘረባ ብጣዕሚ እየ ድፈትዋ። ንምንታይ ደኣ ኢኻ ከም ዘየውዕል ጀግና ኾንካ? ስለምንታይ ደኣ ኢኻ ከምዚ ሓደ ለይቲ ዝሓድር ሓላፍ መንገዲ ኾንካ? ኣበይ ደኣ ኣሎ እቲ ሓይልኻ?" እንድዩ እቲ ኩሉ። ግን ከኣ ኣስራ ከሎ እንታይ ኢሉ? "ዝኾነ ምሳና ኣሎ።" እታ መዕፀዊኣሲ ብጣዕሚ እያ ትገርመካ። እቲ ስራሕካ ዘየውዕል ጀግና መስል፣ እቲ ተግባርካ፣ ሓላፍ መገዲ ይመስል፣ ከናግፍ ዘይክእል። ዝኾነ ኮይኑ ግን ንስኻ ምሳና ኣለኻ። ኣምላኽ ብኹነታትኩም ኣይዕየር፣ ኣምላኽ ብኹነታተይ ኣይምዘን። ልዕሊ ኩነታተይ እዩ፣ ልዕሊ ኩሉ ነገር እዩ። እግዚኣብሔር እግዚኣብሔር እዩ። እንታይ ይስምዓና ንዓና እግዚኣብሔር ከነውርዶን ክብ ከነብሎን ከነትሕቶን ኣይንኽእልን ኢና። ዝኾነ ኮይኑ ንስኻ ምሳና ኣለኻ። ይመጾ ኸ ኣብቲ ቤት ማእሰርቲ ተኣሲሩ እንዲ ዘሎ ኣምላኽ መሕለፊ ይስእንን እዩ። ኣታ ኣሜን በል። ኣብ ቤት ማእሰርቲ መጺኡ ሲ ሓንሳእን ካልኣይ ሰዓን እዩ ደዛርቦ። ኣብቲ ቤት ማእሰርቲ መጽእ። ዮሃንስ ኣይትዝክርዎን? ዮሃንስ፣ ሃዋርያ ኣበይ ድዩ ተኣሲሩ? ኣብ ጳጥሞስ ደሴት። ስለምንታይ? ክጽምዎ። ንምንታይ? ሰብ ከይራኸብ። እዚ ኩሉ ረኣያት ከበይ ተጻሕፈ? ኣብ ጳጥሞስ ደሴት። ኣታ ኣሜን። ኣምላኽ መሕለፊ ኣይስእነልካን እዩ። ኩሉ ግዜ እግዚኣብሔር ምሳኻ እዩ። እግዚኣብሔር ጓሳይ እዩ ምስ በልካ፣ ኣነ እታ ትገርመኒ ናይ በጊዕ ነገር ፍልይቲ እንድያ። በጊዕ ትበሃል ሲ ብዘይ ጓሳ ኣይኮነላ። ነብስና ብዘይ ጓሳ ኣይኮነላን። ምእንቲ እዚ ጓሳና ኩሉ ግዜ ምሳና እዩ። ዝገርመኩም በብስመን ንፈልጠን እዩ ድብል። ጸዊዑ ኸዓ እንታይ ይገብረን? የውፍረን። ክኸይድ ከሎ ኸዓ፣ ቀቅድሚአን ይኸይድ ኢሉ። ክንሪኦ ከለና ዮሃንስ ኣብ ምንታይ ዝኸይድ? ክኸይድ ከሎ ቀቅድሚአን። ኣብቲ ነህምያ ከተንብቡ ደገ ባጊዕ፣ ደገ ፍራስ፣ ደገ ዓሳ፣ ደገ ማይ፣ ደገ ገለገለ ድበሃል ኣሎ ሓቀይ። እቲ ደገ ባጊዕ እንታይ መሲልኩም? ኩለን ኣባጊዕ ዝሰፍራሉ ቦታ እዩ። ክወፃ ከለዋ ንመጓሰ በታ ደገ ከዓ ይወፃ። ስለዚ እታ ደገ እንታይ ትበሃል? ደገ ኣባጊዕ። ሕጂ መን እዩ ዝፅውዐን? ጓሰአን እዩ ዝፅውዐን። ጓሰአን ቃላቱ ፈልጦ እየን። ድምፁ ከዓ እንታይ ገብራ እየን? የለልያ። ልክዕ እቶም ጓሶት ኣብቲ ክስታይ መፂኦም ድሕሪ ድምፆም ኣስሚዖም ናይቲ ጓሰአን ድምፂ ዝሰምዓ ብሙሉእ እንታይ ገብራ? ይወፃ፣ ይስዕብኦ። ኣባጊዐይ ቃለይ ይፈልጣ ምስ በለ እዩ ድምፀይ የለልያ ኢሉ። ድምፂ እግዚኣብሔር ክንፈልጥ ቃል ኣምላኽ፣ ካብ ቃል ኣምላኽ ወፃኢ ድምፂ ኣምላኽ ዝበሃል የለን። ኣነ ኣብ ድላየይ ሰዓት ድምፂ ቃላተይ ስለ ትፈልጥዎ ምርኣይ ኣየድልየኩምን። ሓቂ ዋላ ተዓሚትኩም እንድሕር ሰሚዕኹም፣ ሓደ ግዜ ኢንተርቪው ገብር ነይረ ኣብ ቲቪ ኤረ። ሓደ ሰብኣይ ኣቦ ሓሚሞም ኣብ ዓራቶም ነይሩ። ኣታ ስዳ ዳሃይ ጎይትኦም ወደይ ጥዕም ገለ ኢሎም ኢሎሞ። ሕጂ ርኢኹም እንድሕር ደኣ ድምፀይ እንድሕር ደኣ ሰሚዕኹሞስ ንዓይሲ ቃላተይ እንድሕር ሰሚዕኹምሲ ድምፀይ ተለልይዎ ንሱ እዩ። ኣባጊዐይ ቃላተይ ይፈልጣ፣ ቃለይ ይፈልጣ እዩ። ቅድም ቃለይ ይፈልጣ እዩ። ካብቲ ቃል ከዓ እንታይ ይመፅእ? ድምፂ። እቲ ድምፂ ተለልዩ። ኣብርሃምስ ወድኻ ሰዋኣለይ ምስ ተባህለ ሎሚ እንተዝኸውን፣ ውይ፣ ክንደይ መግናሕቲ ነይሩ ሓቀይ። በኢየሱስ ስም እዚ ወድኻ ሓረድ ሰውእ ዘብል፣ ውይ፣ ክንደይ በቃ ትዛበጥ ኣለኻ። እቲ ጸሎትና ወዲእዎ ዘሎ በቃ በኢየሱስ ስም እዚ ሓሳብ እዚ እኪ ኢኻ ክትብል። ግና ቃሉ ትፈልጥ ተኾንካ ድምፁ ፈሊኻ፣ ፈሊኻ እምበር ፈሊኻ። እቲ ጽሑፍ እንታይ ድብል? ካልእ ድምፂ፣ ካብኡ ስለ ዘይፈልጣ ካብኡ እንታይ ይገብራ? ይጋልባ እምበር ኣይስዕብኦን ኢሉ። ብንጹር ኢኻ ትፈልጦ። ስለዚ ቃሉ እናፈለጥና ክንመጽእ ከለና ድምፁ ከዓ ብንጹር እናመጽእ። ስም ኣምላኽ ተባረኸ ይኹን። ኣብታ ካልኣይቲ ክንሓልፍ ኢና ምስ ግዜ። እታ ካልኣይቲ ይከናኸን ትብል እያ። ኣብ ልምዑ ሻኻ የውዕለኒ ናብ ዝዓርፈሉ ከዓ ማይ ይመርሓኒ ይብል። ንሱ ንነብሰይ የህድኣ ይብል። ኣብቲ መዝሙር ክንመሃር ከለና ሎሚ ድዩ ዋላ ብቐዳማይ? እዚ ደራርሳ ብጣዕሚ እዩ ዝገርም። እቲ ነግሕታት ናይቲ ግጥሚ ክንሪኦ ከለና ኣብቲ ቀዳማይ መስመር ሸኻ ኢሉ፣ ኣብቲ ካልኣይ ነግሒ ማይ ኢሉ፣ ኣብቲ ሳልሳይ ነግሒ ከዓ ህድኣት ኢሉ። ኣዝዩ ኣገዳሲ እዩ ቅደም ተኸተል ናይቲ ድርሰት። ንሓደ ነገር ክትደርስ ከለኻ ፍልጠቱ ክህልወካ ጽቡቕ እዩ። ብዛዕባ ጓሳ ዝዛረብ ስለ ዘሎ ማይ ኣስትዩስ ሳዕሪ ዘብልዕ የለን። ምእንቲ እዚ እግዚኣብሔር ጓሳይ ዝጎድለኒ የብለይን ምስ በለት ቀልጢፋ እንታይ እያ መፅያ? ኣብ ለምዑ ሻኻ። ብድሕሪኡ ኸ ማይ፣ ብድሕሪኡ ኸ ህድኣት ኣብ ጽላል። ቅደም ተኸተል ሓልዩ እተጻሕፈ መጽሓፍ እዩ። ስለዚ ብዘይካ እቲ መሪሕነት እቲ ካልኣይ ኣብ ጓሳ ዘሎ ኣብ ህድኣት ከም ዝመርሕ፣ ድሓር መጉስዕቲ ዝበልዕኦ እቲ ዝሰተየኦ ኣብ ሓደ ጽላል ኮይነን ድእ ኢለን ክስታይ ይገብሩ። ስለዚ ምክንኻን እዩ እሱ። ነባጊዑ ክከናኸን ከሎ እቲ ጓሳ ዝገብሮ እዩ። ስም ኣምላኽ እተባረኸ ይኹን። መቸም ክረኽበና ከሎ እቲ ዝገበረልና ንዓና እንድዩ። ዘዳግም 32:10 ክነንብብ ከለና እንታይ እዩ ዝብል? ኣብ ጽምዋ ባድማ በረኻ ረኸቦ ይብል። ሓቀይ? ተረኸብናሉ ቦታ፣ ተለዓልናሉ ቦታ ጽቡቕ ቦታ ኣይኮነን። ኣምላኽ ንሰብ ካብ ሓጢኣቱ የጽድቆ እምበር ካብ ጽድቂ ዝጽዋዕ ሰብ ወላ ሓደ የለን። ተሳእናሉ ቦታ እንድሕር ደኣ ተመሊስና ርኢናዮ፣ ተዘከርናሉ ቦታ እንተ ደኣ ርኢናዮ ዘይጽቡቕ ቦታ እዩ። እንተ እዚ ኣብቲ ጽምዊ ባድማ በረኻ ረኸቦ ይብል። ብድሕሪኡ ዝገበሮ እንታይ እዩ? ከበቦ። ብድሕሪ ምኽባብ ዝገበሮ ተኸናኸኖ፣ ከም መርዓት ዓይኑ ሓለዎ። ኣሜን። ትጉስነት እዩ ዝመጽእ፣ ሓለዋ ይመጽእ፣ ምክንኻን ይመጽእ። ከበቦ፣ ተኸናኸኖ፣ ከም መርዓት ዓይኑ ሓለዎ። ልዕል ኢልኩም እንድሕር ኣንቢብኩም እንታይ ድብል? ግደ እግዚኣብሔር ህዝቡ እዩ። ከምቲ ንሕና ግደ ኢኻ እንብሎ፣ ግደ እግዚኣብሔር ከመን እዩ? ህዝቡ። ርስቲ እግዚኣብሔር መን እዩ? ህዝቡ። ኣምላኽ ዝኾነ ዘውፍሮ ካምፓኒ የብሉን። ኩሉ ወፍሩ ኣብ ሰብ እዩ። ስም ኣምላኽ ይባረኽ። ስለዚ ነዚ ኣብ ጽምዋ ድማ በረኻ ዝተረኸበ ንዕኡ እንታይ ገይርዎ? ከበቦ ይብል። መጀመርያ በቃ ከበቦ። ኣራዊት ዘድህሉ ስፍራ ረኸቦ። ሓር እንታይ ገበሮ? ከበቦ። ብድሕሪኡ ኸ? ተኸናኸኖ። ጉስነት ምክንኻን፣ ጉስነት ምክንኻን ኣለዎ ክብል ኢለ እየ። እግዚኣብሔር በዚ 40 ዓመት ኣቐዲምና ዝረኣናዮ፣ ነህምያ ኸዓ ከም ዝመስከሮ፣ 40 ዓመት ገለ ከየጉደልካ መራሕካዮም ኢሉ ጥራሕ ስቕ ኣይበለን። ወሲኹ ከዓ እንታይ በለ? ኣእጋሮም ኣይሓበጠን፣ ክዳውንቶም ከዓ ኣይበለየን። እስኪ ሓንሳብ ንበሎ። 40 ዓመት እንዳተጓዓዝካስ እግሪ ዘይሓብጥ። ሕራይ 40 ዓመት እንዳተጓዓዝካ ከዓሲ ክዳን ከዓስ ዘይበሊ። እዋ ስምዓኒ፣ እንደብቲ እንዳበረኻ ደኣ እንዳሳርቶ ደሎ እዩ ክተስፊ ዋላ ክስርሓልካ? ኣምላኽ ተኣምራት እዩ ዘንብረካ። ኣብቲ ተኣምራት ዘድልዮ ተኣምራት ግብር ንኣምላኽ ምባል ኣየድልየካን እዩ። ተኣምራት እዩ። ክምጠጥ እዩ ኩሉ። ኣብ እግርኻ ምጠጥ ጫማኻ፣ ኣብ ክዳንካ፣ ኣብ ነፍስኻ ምጠጥ ጫማኻ። ናይ ተኣምራት ናብራ እዩ። ወይለ እንዳሳርቶ ድዩ ደሎ ደኣ ቆሪፅካ ክተስፊ? በረኻ እኳ እዩ። በረኻ እኳ እዩ። ኣጋርካ ክሓብጥ የብሉ፣ ክዳውንትኻ ከዓ ክበሊ የብሉ። ዋይ ኣታ ኣምላኽ፣ እዚስ ከመይ ጌርና ከነረድኦ ኢና ክንሰብኽ ከለና ኢለ ሓደ መዓልቲ እንታይ ኢና ክንብል? እዚ ሲ 40 ዓመት ከድካ ዘይሓብጥ እግሪ፣ እ? 40 ዓመት ከድካ ዘይበሊ ክዳን እንታይ ክንገብሮ ኢና ኢለስ ሓስብ እሞ ድሓር ኣብቲ 63 ከዓ መፍትሒ ረኺበሉ። 8 ክሳብ 10 ዝብል ብፀበቦኦምስ እንታይ ገበሮ ይብል? ፀበቦ ብርሃን ገፁ፣ መልኣኽ ገፁ ከዓ እንታይ ገበሮም? ኣድሓኖም። ብዝሓለፈ ዘመኖም ኩሉ ሓዘሎምን ሓንገሮምን። ኣታ ኣሜን። እንታይ ኮይኖም ደቂ እስራኤል? ብእግዚኣብሔር ተሓዚሎምን ተሓንጊሮምን። ሕጂ ምስ ተሓዘልካ ለካ እቲ እግርኻ በይ ጠልጠል ድብል? ኣብዚ እዩ ድኸይድ። ኣታ ኣሜን እንደበል በጫኻ ኢለካ። ኣብዚ እዩ ድኸይድ እቲ እግርኻ፣ ኣብዚ እዩ ድኸይድ። ብእግርኻ ልኢኻ ትኸይድ። ተሓንጊርካ ከዓ ስለ ዘለኻ እቲ እግርኻ ኣብዚ እዩ ዘሎ። ስለዚ ጫማኻ ብጥዑይ እዩ ድኣቱ። ኣታ ኣሜን በል በጃኻ ኢለካ። እግርኻ ደኣ እንታይ ኮይኑ ክዓብጥ? እቲ 63 ኢሳያስ ብዝሓለፈ ዘመኖም ኩሉ ሓዘሎምን ሓንገሮምን። ኣሜን። ኣቐዲሙ ሙሴ ኣብቲ ዘዳግም 1 ከዓ እንታይ ኢሉ? ኣቦ ንውሉዱ ከም ዝሕንግሮ በዘን ዝሓለፈ 40 ዓመታት ከዓ እግዚኣብሔር ኣምላኽ ክሓንገረካ። ሓደ በዓል ኣብ እስራኤል እንታይ ከም ዘሎ ትፈልጡ? እዚኣ ምእንቲ ከይትጠፍእ ሲ ውላዶም ኣብ ርእሶም ገይሮም ብከተማ ዝኸዱላ መዓልቲ ኣላ። ኣታ ኣሜን በል በጃኻ ኢለካ። ዝሓንግር እግዚኣብሔር፣ ዝሓዝል እግዚኣብሔር መታን ከይርሳዕ ኣብዚ ርእሶም ገይሮም ውላዶም በቃ ዝኸዱሉ መዓልቲ ኣሎ። ስለዚ ሕዙል ኣብ ላዕሊ እዩ እግሩ ጠልጠል ድብል። እተን ጫማ ብዕድጓተን ከምቲ ዝነበረ እየን። ኣታ ኣሜን እንደበል። እንድሕር ተሓንጊርካ ከዓ ኣብዚ እየን ዘለዋ እተን ጫማ። ስለዚ ከመይ ኢሉ እግራ ሓብጥ? ከመይ ኢሉ ክዳን ክበሊ? ብኻልእ እንዲኻ ትኸይድ ዘለኻ። ስለዚ እግዚኣብሔር ሲ ከምዚ እዩ፣ ንዓና እውን ሲ እዚ እዩ። እዚ እዩ እኮ እቲ ነምልኾ ኣምላኽ ዝበሃለና ዘሎ እዩ። እቲ መፅሓፍ እናንበብናዮ ክንከይድ ከለና ንሕና ኢና ንዓና ዝግበር ዘሎ ማለት እዩ። ከምኡ ንሱ እዩ። ኣምላኽ ይመስገን። ብዝሓለፈ ዘመኖም ኩሉ ሓዘሎምን ሓንገሮም። ኣቦ ንውሉዱ ከም ዝሕንግሮ እኮ እያ ትብል። እግዚኣብሔር በዘን ዝሓለፈ 40 ዓመታትካ እንታይ ገበረካ? ሓዘለካን ሓንገር ሓንግር ዝሓዝል ኣምላኽ። ኣሜን። ኣብ ኤፌሶን 5:29 ሲ ኣካላት ስግኡ ስለ ዝኾንና ክርስቶስ ንማሕበሩ እንታይ ይገብራ ኣሎ ይብል? ይከናኸና ኣሎ። በልዋ እስኪ እዚኣ፣ ይከናኸና ኣሎ። ኣነ ንስኻትኩም ሲ እክንክን ኣለና። ቀደም ብዘይ ጓሳ ስለ ዝነበርና ጴጥሮስ ክብል ከሎ እንታይ ኢሉ ኣሎ? ሕጂ ግና ናብቲ ጓሳኹምን ሓላው ነብስኹምን ተመሊስኩም ኣለኹም። ኣብ ጉስነት እዩ። ሓለዎ ኣምላኽ እዩ። ኣካላቱ ስለ ዝኾንና ከዓ እሱ ድሕሪ ትንሳኤ ካብ ሙታን ምስ ተሰአ፣ ነታ ማሕበር ርእሲ ክኸውን ወፊዩ። ርእሲ ናይ ማሕበር መን እዩ? ክርስቶስ እዩ። ንሕና ኸ ኣካሉ እዩ። ኣካላት ስግኡ ስለ ዝኾንና ኢሉ ኤፌሶን 5 ምዕራፍ፣ ከምኡ ንማሕበሩ ይከናኸና። ክንክና። ኣሜን። ነዚ ዶ ኣይኮነን ዳዊት እግዚኣብሔር ግና ንዓይ ይሓልየለይ ኣሎ? በልዋ እንዶ እዚኣ እስኪ ጥዕም። እግዚኣብሔር ግና ንዓይ ይሓልየለይ። ብሓቂ ከዓ ሓልየሉ። እዚ ኩሉ መንገዲ ዝሓለፎ ንሪኦ ከለና ካብቲ ቀዳማይ ቅብኣቱ ስጋብቲ መወዳእታ ቅብኣቱ ዝሓለፎ ዘይሕለፍ መንገዲ። ግን እግዚኣብሔር ብኩሉ ይሓልየሉ ነይሩ፣ ብኩሉ ይከናኸኖ ነይሩ። ቀዳማይ ጴጥሮስ ነዚ እዩ፣ ንሱ ይሓልየልኩም እዩ እሞ ንኩሉ ሓልየትኩም ናብኡ ኣውድቆ እዩ። ሕጂ ክልቴና ምሕላይሲ ኣየድልን እዩ ማለት እኮ። እሱ ይሓልየልኩም እዩ ተይለካስ በቃ ይሓሊ፣ በቃ ሓሊልካ ኣሎ። ኣነ እዞም ደቅና እንደ ድሪኦም ኣብቲ ፍሪጅ ጋሕ ኣብልዎ በቃ። ቧ፣ ገዝኦም እንዲ ናቶም እንዲ በቃ የለን ከ ኣይፈልጡን እዮም። ኣለዎ ጥራሕ እዮም ዝብሉኻ። ኣቦ የብሉን ኣይፈልጡን እዮም። ወደይ ሓደ ግዜ ነፋሪት ግዝኣልና ኢለኒ በቲ ሓውታ ስለ ዝነበርኩ የለን ኣይፈልጡን እዮም። ደስ ኣይብልን። ክንድዚ ስጋ ብኽእል እዩ ወላዲየ ይክእሎ ዋ፣ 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 ዋ። ወደይ ዶ ደኣ ሓፊረዮ ኢለ ኣብ ምንታይ እሞ ከነውርዳ ቅድም እንድሕር ክንድዚ ይኽእል እዩ ኢልኒ ሲ እንታይ ኣምሲለ ኣነ ኸ ሕጂ ንድሕሪት ድምለስ ኢለስ መኪና ቅድም መኪና እዚ ክስታይ ክንገዝእ፣ መሬት ክንገዝእ ክንሰርሕ ኣለና። ክንድዚ ዶ ልብና ይእመኖ ይኸውን ንእግዚኣብሔር? እዚ እኳ ኣይተሳኢኑ ዘሎ። ቆልዑት ክንኾነላ ዘለና እታ ሓንቲ ትፍቀደናስ ኣብዛ ግርህነት እያ። ንዓኻ እንጠቐመላ። እግዚኣብሔር ሲ ኩሉ ኣለዎ ንዓይ ኢኻ ትብል። እቲ ዘይክእል እኽእል ተባሂለ፣ እቲ ዝኽእል ከኣስ ከም ዘይክእል ንነብሮ ናብራ ኣምላኽ ይርዳኣና። ዓይነትና ይኽፈቱ። እግዚኣብሔር ነምልኾ ኣምላኽ ኩሉ ዝኽእል ኣምላኽ። ስለዚ ንሱ ይሓልየልኩም እዩ እሞ፣ ንኹሉ ሓልየትኩም ሲ ናብኡ ውድቕዎ በቃ። እሱ ይሓሊ እዩ። ኣብቲ ዕብራውያን እኮ ግርም ትብለኒ ሓንቲ ጽሕፈት ኣላ። ንሱ ባዕሉ ኣይሓድገካን፣ ዕሽሽ እውን ከቶ ኣይብለካን እየ ኢሉ እዩ እሞ ይብል። መዓስ ኢሉ? ከይመጻኻ ከለኻ፣ ከይኮንካ ከለኻ ስኻ ብዛዕባኻ ዝኣተወ ኪዳን ኣለዎ። ንሱ ባዕሉ ገለ ነቕናቒ ካባኻ ከይረኸበ፣ ደራኺ ካባኻ ከይረኸበ፣ ንሱ ባዕሉ ብፍቓድ ርእሱ ብፍታዉ ኣይሓድገካን፣ ዕሽሽ እውን ከቶ ኣይብለካን እዩ ኢሉ። ዋይ ኣሜን እምበረ። እዚ ናይ እግዚኣብሔር ኪዳን እኳ እዩ፣ ንሰብ ኪዳን እኳ እዩ እዚ። ኣይ ከምኡ ወዲቕና እንተንነብሮ ነቲ ካልኣይ ውግእ ዓለምሲ ሓደ ግዜ ሰምዕ ነይረ። ሓንቲ ዓባይ ሰበይቲ እንድያ፣ ደብዳብ ግዜስ ካብቲ ገዝአን ደይወፃ፣ እዚ ኩሉ ሰብ ኣብ ቢንቶ ኣብ ገለ ገለ ክኣቱ ከሎ ምርኣይ ከዓ ስኢኖም እንተን ጎረባብቶም ኣበይ ደኣ ከይደን እየን ድብሉ። ድሓር ሓደ ግዜ መፅየን ተራእየን። ኣበይ ደኣ ከይድክን ኢኽን? እዚ ኩሉ መዓልቲ ንሕና ኣብ ቢንቶ ክንውዕል፣ ድሓር ምሸት ገዛ ክንመፅእ፣ ናበይ ምስ ከድክን ገለ ኢሎም። እዋ፣ ሓላዊኻ ኣይድቅስን ኣይታኸስን እዩ ዝብል። እቲ ንእስራኤል ዝሕሉ ኣይድቅስን ኣይታኸስን እዩ ዝብል። ክልቴና ፈጠጥ ካብ ንብል፣ ሓዴና ይደቅስ። ሓዴና ይደቅስ። ኣሜን። ሓቀነ። ሓዴና ይደቅስ። ዋ። እሱ ይድቅስ ኣይታኸስ። እስኻ ኸዓ ቋሕ ትብል። ዋ፣ ሓዴናስ ይደቅስ። ሓቂ እኳ እዩ። ሓቂ እኳ እዩ። ነቲ ቃል ውድቕ ክብል ትብሎ ከለኻስ እዚ እኳ እዩ። እዚ እኳ እዩ። ዋ፣ ክልቴና ደኣ እንታይ ፈጠጥ ኣበለና? ንሱ ዝሓለ እንድሕር ኮይኑ፣ ንሱ ዝሓስብ እንድሕር ኮይኑ፣ ንሱ ብዛዕባይ ዝግደስ እንድሕር ኮይኑ፣ ሓላዊኻ ኣይድቅስ ኣይታኸስ እንድሕር ኢሉ፣ ክልቴና ፈጠጥ እንታይ ይምፅኦ? ሓዴና ይደቅስ። በቃ ኣነ ክድቅስ እየ ኢለ ኣብ ገዛ እየ ነይረ። እዚ እግዚኣብሔር እሱ ይሓልየልኩም እዩ። ስቕ ኢሉ ይኮነ። ከምቲ ንሕና ንደቅናሲ ጽቡቕ ምሃብ ንፈልጥ እኳ እዩ ድብሎ። ጽቡቕ ምሃብሲ ደቅና ንፈልጥ። ከመይ ደኣ እቲ ናይ ሰማይ ኣቦኹም? ኣብታ ሳልሰይቲ ከይድ ምስ ግዜ ይመርሕ ይከናኸን ኢልና፣ እታ ሳልሰይቲ ከዓ ይከላኸል። ዋሳ ይከላኸል። በቃ ህይወት ዳዊት ክትርእይዎ ከለኹም ኣብቲ ጉስነት ክጓሲ ከሎ ነባጊዕ ዝመፀ እዚ ወኻርያ ትመፃካ፣ ድቢ መፅእ፣ ኣንበሳ መፅእ። እዚ ኩሉ ታሪኹ ተዛሪብዎ ይፈልጥን እዩ። ግና ሓደ ግዜ ብዓይኒ ሰብ ክረአ ከሎ ዳዊት ተናዒቑ ከም ሓንቲ ነገር ዘይገብር። ሳኦል ዝበሃል ቅድሚኡ ዝነገሰ ሰብኣይ ነይሩ። ኣምላኽ ብጎልያድ ክፅረፍ ከሎ ስቕ ኢሉ ዝሰምዕ። ህዝቢ እስራኤል ብጎልያድ ክጀጁ ከሎ ስቕ ኢሉ ዝሰምዕ። እቲ ክፉእ ከዓ ጎልያድ ከዓ ክኸፍእ ንጎሆን ምሸትን እያ እታ ትብል። እታ ፅሕፈት ሲ ንጎሆን ምሸትን። ለይቶም የፀልምቶ፣ መዓልቶም ከዓ ደፍኦ ድዩ ዝበሃል ኣብቲ ዓድና? ብኸምኡ ዋላ ንጠቐመሉ። መዓልቲ ዝደፍእ፣ ለይቲ ከዓ ዘፀልምት እናመፀ ብንግሆን ምሸትን፣ ንግሆን ምሸትን ሓደ ሰብ ሕረዩ ይግጠመኒ ከዓ። ኣነ እንተሰዓርክዎ ትባርዩ፣ እስኹም ተሰዓርኩምና ከዓ ባሮትኩም ንኸውን እናበለ ዛረብ። ንኣምላኽ ከዓ ውስኸሉ ፀርፊ፣ ንህዝቢ ኣምላኽ ከዓ የባጩ ነይሩ። እቲ ቆሎን ሕምባሻን ከብፅሕ ናብ ድፋዕ ናብ ኣሕዋቱ ዝመፀ ዳዊት። ኣጋጣሚ ዝበሃል ነገር የለን እስኪ በሉ። ዋይ፣ ዋይ፣ ዋይ። ትፈልጡ ዲኹም? ኣብ ስራሕኩም ፍቓድ ኣምላኽ ኣሎ። ኣብ ኩሉ መንገድና ፍቓድ ኣምላኽ ኣሎ። ኣብ ቤትና ፍቓድ ኣምላኽ ኣሎ። ድሕር ተጠቒምናሉ፣ ዓይንና ተተኸፊቱ፣ ኣብ ኩሉ ናይ ኣምላኽ ፍቓድ። ሕጂ እዛ ልኡኽ ከብፅሕ ኢሉ ኣቦኡ ክሰምዕ ኢሉ እዩ ናብታ ድፋዕ ከይዱ። ልክዕ ኣበየነይቲ ሰዓት ኮይና ግን? ኣብታ ወፂኡ ዝዛረበላ ሰዓት። ዳዊት ሰምዖ ትብል። ኣታ ኣሜን። ሓንቲ ምስማዕ ምስ ሰምዐ፣ ዋ! መንዳ እዩ እዚ ዘይጉዝር ፍልስጤማዊ? ማለት ኪዳን ዘይብሉ ንኪዳን ዘለዎ ዘባጩ። ኣታ ኣሜን። ኪዳን ዘይብሉስ ንመን? ነቲ ኪዳን ዘለዎ ዘባጩ መን እዩ እዚ? ኢሉስ ነዲዱ። ትፈልጡ ዲኹም? ቅብኣት ጥራሕ ኣኻሊ ኣይኮነን። ተቐቢእና ኢና፣ ቅንኣት ጥራሕ ኣኻሊ ኣይኮነን። ቅንኣት ክህልወና ኣለዎ። ክፈልሓና ኣለዎ። እቲ ቅብኣትካ ድስክለካ እዩ። ሳኦል ተቐቢኡ እዩ፣ ዳዊት ተቐቢኡ እዩ። ፍልልይ ኣብ ክልቲኦም ግና ሓንቲ ነገር ኢና ንርኢ። ሳኦል ቅንኣት የብሉ። ቅንኣት ቤት ኣምላኽ ኣይትርእየሉ፣ ቅንኣት ኣምላኽ ኣይትርእየሉ፣ ቅንኣት ህዝቢ ኣምላኽ ኣይትርእየሉ። ኣብ ዳዊት ግን ሰለስቲአን ትረኽብ። ቅንኢ ኣምላኽ ኣለዎ፣ ቅንኢ ህዝቢ ኣምላኽ ትርእየሉ፣ ቅንኢ ቤት ኣምላኽ ከዓ ትርእየሉ። ቅብኣት ብቅንኣት እዩ ዝንቀሳቐስ። መን እዩ? መን እዩ እዚ ዘይጉዝር ፍልስጤማዊ? ማለት ኪዳን ዘይብሉ ነቲ ኪዳን ዘለዎ። መን እዩ እዚ ዘይጉዝር ፍልስጤማዊ? ንኣምላኸይ ዝጸርፎ ኢሉ ተኺኹ፣ ተኺኹ። ኣነ ክገጥመሉ እየ ኢሉ ሽዑ። ድሓር እንታይ ኢሎሞ? ንስኻ ቆልዓ ኢኻ። ሽዑ ኣውፅእዋ እታ ዘረባ ኣውፅእዋ። ዋ! ሞ ቆልዓ ኣነ ትብሉኒ ኣለኹም። ንሱ ኸዓ ተቓላሳይ ሰብኣይ ትብልዎ ኣለኹም። ኣነ ኸዓ ኣባጊዕ ኣቦይ ሓልየ እየ። ኣንበሳን ድብን መፂኒ ኸዓ ሰላሊዐ እየ። ካብቲ ኣንበሳን ድብን ዘድሓነኒ ኸዓ ካብዚ ዘይጉዙር ፍልስጤማዊ ዘድሓነኒ ከድሕነኒ እዩ እስኪ በሉ። ድገምዋ እስኪ። ኣሜን። ክንነብር ከለና ከምኡ ኢና ንብል። ብትማሊ ዘድሓነ ሎሚ ኸዓ ዘድሕነ። ናይ ቆሮንጦስን ናይ ተሰሎንቄን ምሽ መዓስ እየ ሰኑይ ድየ ነጊረኩም? ኣብታ ተሰሎንቄ እቲ ዝፅዋዓኩም ዘሎ እሙን እያ ትብል። ኣብ ቆሮንጦስ ከዓ እቲ ዝፀዋዓኩም ኣብ ሕሉፍ እሙን፣ ኣብ ህልው ግዜ ከዓ እግዚኣብሔር እንታይ እዩ? እቲ ዘድሓነኒ ከድሕነኒ እዩ። ኣብ ዓይኒ ሰብ ክመልእ ኣይከኣለን ዳዊት ንእሽተይ ስለ ዝኾነ። ኣቦኡ ክሪኦ ከሎ ኣቐዲሙ እቲ ንእሽቶ ኣብ ምስ ኣባጊዕ ኣሎ ኢልዎ። መን? እቲ ንእሽቶ። እቲ ንእሽቶ። ተገፊዑ እኳ እዩ ዳዊት። ኣቦይ እኖይ እንተጠንጠኑ ንእግዚኣብሔር እርንበኒ ዝበለ ሰብኣይ እኳ እዩ እንታይ ደኣ እሞ። እቲ ንእሽቶ ምስ ኣባጊዕ ኣሎ ኢልዎ። ኣብ ቅድሚ ሳኦል ከዓ ንስኻ ቆልዓ ኢኻ ኢሎሞ። ሳኦል ባዕሉ ቆልዓ ኢኻ ኢልዎ። ንጎልያድ ተቐረቦ ከዓ ኣንታ ኮተት ኢልዎ። ማለት ልምሉም ማለት እዩ። 14 ስጋብ 17 ዓመት። ኣታ ልምሉም መዓት ተገፊዑ እዩ። ብዙሕ እዩ ተገፊዑ። ግና እግዚኣብሔር ይከላኸል እዩ። ካብዚ ኩሉ ከም ዘድሕን ግና ብልቡ ዝኣመነ ነይሩ። ስም ኣምላኽ እተባረኸ ይኹን። ይከላኸል ከም ዝኾነ ከድሕነኒ ይኽእል እዩ። እቲ ሓደ ዝድሕነሉ ነገር ክነግረኩም እየ። ዳዊት ኣብ እስራኤል ሓደ ልማድ ኣሎ። እዛ ንርእሰይ ብዘይቲ ትለኽዮ ትብል ጽሒፍዋ ዘሎ፣ ነዘን ኣባጊዖም እንታይ ይገብርወን? ኣብዚ ገጸን ዘይቲ ይለኽይወን እዮም። ልኽይ የብልወን። ንምንታይ? ጽንጽ ኣሎ፣ ጣንጡ ኣሎ፣ ገለ ኣሎ፣ ዓይኒ ከየሸግር፣ ኣብ ኣፍንጫአን ከየሸግረን፣ ከይዓልበን ምእንቲ ዘየዕልብ ንጽንጽያ ርእሰን ይልከያ። ኣታ ኣሜን። ከይቅረባ። ነዚ ሕጂ ንርእሰይ ብዘይቲ ትለኽዮ ዝብል ዘሎ ምእንቲ ከይቅረብ። ኣታ ኣሜን። ከይቅረብ። ማንም ከይቀርበኒ ከይትትንከ ምእንቲ እግዚኣብሔር ብዘይቲ እዩ ዝለኽየካ። ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ፣ ድሕሪ እዚ ዓማጺ ኣይከጥቅዖን ኣትብል፣ ኣይክትጥቅዓን ኢኻ። ዘይቲ ይገብረልካ እግዚኣብሔር። ኣሜን። ዘይቲ ገይሩ ንስኻ ይለኽ፣ ብድሕሪኡ ኣይትቕርብ። ዮሃንስ መልእኽቲ ከተንብቡ ከለኹም እንታይ እዩ ዝብል? እቲ እኩይ ከይቀርቦም እያ ትብል። እቶም ኣብ ልዳቶም ዝገበርዎ እቲ እኩይ ከይቀርቦ። ምልክት ኣለና እስኪ በሉ፣ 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 ኣታ በሉ፣ በጃ ኻይላ ጋዜ። ምልክት ኣለና። ምልክት ኣለና ከይንቕረብ። ናይቲ ቅዱስ ቅብኣት ኣባኻትኩም ይሓድር እዩ፣ ካልእ ኣይኮነን። ምእንቲ ከይትትንከ። በቲ እኩይ ምእንቲ ከይትትንከ። ብዘላ ዓለም በቲ እኩይ ተታሒዛ ኣላ ኢሉ፣ ብዘይ ኣባና። ንሕና ግን ሓራ ኢና። ንሕና ግን ብወዲ ኣምላኽ ኢና ተታሒዝና ዘለና። ጴጥሮስ ክዛረብ ከሎ እንታይ ኢሉ ኣሎ? ንስኻትኩም ነቲ ክግለጽ ዘለዎ ምድሓን ተሓሊኹም ኣለኹም። ኣታ ኣሜን። ተሓሊኹም ኢኹም እዩ ድብለካ። ሕልዋት ኢና፣ ሓለዋ ኢና። ቀርበኩም ነቲ ዝመጽእ ምድሓን እንታይ ኮንኩም ኣለኹም? ተሓሊኹም። ኣይትቕረብ፣ ምክንያቱ ናይቲ ቅዱስ ቅብኣት ኣባኻ ስለ ዘሎ። ከምቲ ንበጊዕ ክትጓስያ ከለኻ ዘይቲ ትገብር ኣብ ርእሳ፣ ጽንጽያ ዘይዓልብ ዚዝ ግን ይብል ኣብ ላዕሊ፣ ዚዝ ይበል። ኣይዓልበካን እዩ፣ ኣይዓልብን እዩ። ከይንቕረብ ምእንቲ ዘይቱ ለኺ። እቲ ናይ ጓሳ ስራሕ ሓደ ምክልኻል እዩ። ቀቅድሚኤን እናወፃኻ ምክልኻል እዩ። ዝኩሉ ሓለዋ ናይ ምክልኻል ይግበር ማለት እዩ። ኣምላኽ ይመስገን። ኣብ መዝሙር 105 እንድሕር ዳኣ ሪኢኹማ ከምኡ ዓይነት ምሻላ ካልእ ፅሑፍ ብቁፅሪ ሒደት ከለዉ ምሽ ብል ደቂ እስራኤል ክመፁ ከለዉ ብቁፅሪ ክንደይ እዮም ነይሮም? ሒደት እኳ እዮም። ብህዝቢ ክሓልፉ ከለዉ፣ ብማእኸል ህዝቢ ክትሓልፍ ከለኻ እቶም ዝሰገርዎም ነገስታት፣ እቶም ዝሓለፍዎም ዓድታት ተሪኢኹሞም ብቁፅሪ ብዙሓት እዮም እቶም ዝሓልፍዎም ነይሮም። ግን ንሶም ብቁፅሪ እንታይ ነይሮም? ውሑዳት። ውሑዳት ብቁፅሪ ጥራሕ ዘይኮነ ኸ ኣብ ኣንታይ ስደተኛታት። ስደተኛ ምዃን ኣይፅቡቕ፣ ሒደት ምዃን ኣይፅቡቕ። ግን እብል እቲ ፅሑፍ ካብ ህዝቢ ናብ ህዝቢ፣ ካብ መንግስቲ ናብ መንግስቲ ክሓልፉ ከለዉ ቅቡኣተይ ኣይትተንኪለይ። ኣታ ኣሜን እንደበል። ዘይቲ እኳ እዩ። እንታይ ኣይትተንኪለይ? ቅቡኣተይ ኣይትተንኪ። ኣይትተንኪለይ። ቅብኣት ምስ ፈሰሰ ኣብ ልዕሊኻ ብድሕሪኡ ቀፂሉ ዝመፅእ ከይትትንከ እዩ። ከይትትንከ። ቅቡኣተይ ከይትትንከ። ንነቢያተይ ክፉእ ከይትገብርዎም ኢሉስ ምእንትኦም ነገስታት ገሰፀ ይብል። ብቅድሚኦም እንዲ ድኸይድ ነይሩ ራዕዲ ይፈጥረሎም። ነቶም ከተማታት ዝሓልፍዎም ሲ ራዕዲ እዩ ዝፈጥረሎም። እግዚኣብሔር በብቅድሚኦም ይኸይድ፣ እቲ ህዝቢ ብድሕሪት ይኸይድ። እንታይ ደኣ ኮይና ረሃብ ተጨኒቓ? ክትመፁ ከለኹም ሲ ህይወት ኣይተረፈናን፣ ኣብ ልብና ሞይትና እኳ ኢላቶ። ወረ እኳ እዩ መፂኡ። እግዚኣብሔር ቀቅድሚ ህዝቡ እዩ ዝኸይድ። እግዚኣብሔር ኣምላኽካ ቀቅድሚ ህዝብኻ፣ ቀቅድሜኻ ዝኸይድ፣ ውግእኻ ዝዋግኣልካ እኳ እዩ። ራዕዲ እኳ እዩ ዝገብር ነይሩ። ክሓልፉ ከለዉ ሰሚዕና ትመፁ ኣለኹም ምስ ሰማዕና ህይወት ኣይተረፈናን፣ በቃ ፈሲስና ኢና፣ ዝተረፈና የብልናን። ምክንያቱ እግዚኣብሔር ፅባቐ ህዝቡ እዩ፣ ሞጎስ ህዝቡ እዩ፣ ቀቅድሚ ህዝቡ እዩ። ስለዚ ብቁፅሪ ሒደት ኣብኣ ከዓ ስደተኛታት ከለዉ ካብ ህዝቢ ናብ ህዝቢ፣ ካብ መንግስቲ ናብ መንግስቲ ክሓልፉ ከለዉ ቅቡኣተይ ከይትትንኪ ኢለ። ቅቡኣተይ ዘይቲ ፈሲስኒ እዩ እስኪ በሉ። ናይቲ ቅዱስ ቅብኣት ኣብ ልዕለይ እዩ በሉ። ኣሜን፣ ኣሜን፣ ኣሜን። እቲ ቅዱስ ቅብኣት ኣብ ልዕለይ። ኣምላኽ እሱ እዩ ክሰርሕ ዝውዕል። ካናኸነካ፣ ክመርሓካ፣ ክከላኸለልካ እዩ ዝውዕል። ጓሳ እዩ። ኣይዝከሩን ላባን ንያዕቆብ ክሃድኖ ክመጽእ ከሎ ኣምሊጡ ከይዱ ኢሉስ ኣብቲ ለይቲ እንታይ ገይሩ? የርክቦ እሞኒ ከጥፍኦ እየ ገለ ኢሉ እዩ ደቂሱ። ለይቲ መጺኡ እግዚኣብሔር ከዓ ሓደ ጽቡቕ ሓደ ክፉእ ከይትዛረቦ ተጠንቀቕ ኢሉ። ጸላእትና ዘጠንቅቐና እግዚኣብሔር ስሙ ይባረክ። ሓለዋ እዩ፣ ምክልኻል እዩ። ሓደ ጽቡቕ ሓደ ክፉእ። ሓደ ሓደ ግዜ ከምዚ እንደ ድብል ካብቲ ንሕና እዋይ ሎም መዓልቲ ኣምላኽ ዘውፅኣኒ ምሽ ንብል፣ እታ ንፈልጣ እያ ሓቀይ፣ ደይ ንፈልጦ በዝሕ። ክብሪ ምጽሉ ንእግዚኣብሔር። ደይ ንፈልጦ በዝሕ። ደይ ንፈልጦ በዝሕ። ደይ ንፈልጦ በዝሕ እኮ እየ ድብለካ። ደይ ንፈልጦ በዝሕ። እዚኣ ዋላ እዛ ዝመፀና ሎም መዓልቲ ክንደይ ሓለዋ ከም ዝነበረ ክነግረኩም ደይ ንፈልጦ በዝሕ። ብለይትስ ኣጠንቂቑ ከይድ፣ ሓደ ጽቡቕ ሓደ ክፉእ ዛረብ። ድሓር ንግሆ ምስ ኮነ ገስጊሱ መጺኡ። ገስጊሱ መጺኡ ሲ ሰዓቦ ይብል። ኣንብቦ ኢኹም እቲ ጽሑፍ። ድሓር ከመሊሱ እንታይ ይብል? ኣርከቦ ይብል። እንታይ እሞ? ኣምላኽ ኣቦኻ እንዲ እሞ ጠንቂቐና። ኣምላኽ ኣቦኻ እንዲ እሞ ጠንቂቐና። ሎም ለይቲ እምበረ ንዓኻሲ ጥራሕ ይበ። ሰዓቦ፣ ኣርከቦ ትብል። ምስ ኣርከቦ ክብሪ እስከ ሃቦ ንኣምላኽ። ጓሳ ይመርሕ፣ ይከናኸን፣ ይከላኸልካ። እዚ ኣብ ትሕቲ ጉስነቱ ኢና ክብል ኢለ እየ። ይባረኽኩም። ክብሪ ንኣምላኽ ይኹን። ኩላህና ተሲእና ክንጽሊ ኢና። ጎይታ ዘይትፈልጦ እንተለኹም ኣብዚ ሓለዋ እዚ ንዑ፣ ናብዚ ጓሳ እዚ፣ ናብዚ ሕያዋይ ጓሳ። ምናልባት እስከ ሓንሳብ ኮፍ በሉ። ሓደሽቲ እንተለኹም፣ ቅድሚ ሕጂ ንጎይታ ዘይተቐበልኩሞ፣ ናብዚ ጉስነት እዚ ክትመፁ ትደልዩ እንተለኹም፣ ምኽንያቱ ሕጂ ከም ተባረራ ኣባጊዕ ጥፉኣት ኢና ነርና፣ ግና ናብ ጓሳኹምን ሓላው ነብስኹምን ተመሊስኩም ኣለኹም ይብለና። ኣይተመለስኩን፣ ክምለስ ኣለኒ ዝብል ሰብ እንተሎ ንምልክት ተርእየኒ ጽቡቕ እዩ። ሓድሽ ተሎ ምናልባት ጸዋዕኩ ኸ ሕያዋይ ጓሳ ጽዋዕ ኣለኹ። ኣብዚ ህይወቱ ምእንታኹም ጽዋዕ ኣለኹ። ድሕር ኩላህና ኣብ ጎይታ ኮይና ንስቕ ንጸሊ ኢና። ብኣምላኽ ልብና እስኪ ይተኣማመን። እዚ እቲ ጓሳ ይበልዎ እስኪ፣ እዚ እቲ ጓሳ ይበቃ፣ እዚ እቲ ጓሳ ይበቃ። ሰብ ከማን ነቲ ዝጓስዮ ሲ ይመርሕ፣ ይከናኸን፣ ይከላኸል። ንዓይ ከዓ እግዚኣብሔር እሱ እዩ እናበልኩም እስኪ ሓንሳብ በሉ ኣመስግንዎ። ሃሌሉያ። ተባረኽ እግዚኣብሔር ስለ ጉስነትካ፣ ተመስገን እግዚኣብሔር ስለ ሓለዋኻ፣ ተመስገን እግዚኣብሔር ስለ ጉስነትካ። ነመስግነካ ኣለና እግዚኣብሔር፣ ንስኻ ትመርሓና ኣምላኽ ኢኻ። ካብ ቁልዕነት ክሳብ እርጋን ትመርሕ እግዚኣብሔር። ኣይሓድገካን፣ ዕሽሽ እውን ኣይብለካን። ብየማነይቲ ኢድ ጽድቀይ ክድግፈካ እየ። ዓይንተይ ናባኻ እናረኣኹ ክመኽረካ፣ ብኢደይ ሒዘ ኸዓ ክመርሓካ እየ ዝበልካ እግዚኣብሔር። ዝሓዝካና እግዚኣብሔር ስምካ ብሩኽ ይኹን። እንኳዕ ንሕና ይሓዝናካ፣ ዝሓዝካና እግዚኣብሔር ስምካ ብሩኽ ይኹን። ክንደይ ግዜ ደኺምና ኢና፣ ክንደይ ግዜ ተሓሊልና፣ ክንደይ ግዜ ሰኒፍና ኢና። ንስኻ ግና ብኺዳንካ ተንብረና ኣምላኽ ኢኻ፣ ተመስገን። ዘይትደክም እግዚኣብሔር ስምካ ብሩኽ ይኹን። ሓለዋኻ ቀጻሊ ዝኾነ እግዚኣብሔር ስምካ ብሩኽ ይኹን። ንሱ ኣይሓድገካን፣ ዕሽሽ እውን ከቶ ኣይብለካን ተጻሒፉ ኣሎ እሞ ነመስግነካ ኣሎና ስለ ዘይትሓድገና፣ ዕሽሽ ስለ ዘይትብለና፣ ስለ ዘይትጥንጥነና ነመስግነካ ኣሎና። ክብሪ ንዓኻ ይኹን ኣቦ። ተባረኽ። ስለቲ ምክንኻንካ ነመስግነካ ኣሎና። ኣካላት ስጋኻ ስለ ዝኾንና ኣባና ዘለካ ምክንኻን ዓብዪ እዩ እሞ ስምካ ብሩኽ ይኹን። ከምቲ ክርስቶስ ንማሕበሩ ዝከናኸና ዘሎ ተጻሒፉ ዘሎ፣ ኣካላት ስጋኻ ኮይናስ ትከናኸነና ስለ ዘለኻ ነመስግነካ ኣሎና። ስምካ ብሩኽ ይኹን። ከምኡ እውን እግዚኣብሔር ካብ ኩሎም ጸላእትና ትከላኸለልና ጎይታ ኢኻ እሞ ስምካ ብሩኽ ይኹን። ኣብርሃም ኣይትፍራሕ፣ ዋልታኻ ኣነ እየ ከም ዝበልካዮ፣ ዋልታ ህዝብኻ ኢኻ እሞ ስምካ ብሩኽ ይኹን። ንዓኻ ሓሊፉ ዝረኽበና ስለ ዘየለ ስምካ ብሩኽ ይኹን። ንዓኻ ሰጊሩ ዝትንክየና ነገር ስለ ዘየለ ስምካ ብሩኽ ይኹን። ምእንቲ ከይንቕረብ ንስኻ ዋልታና ኢኻ፣ ተመስገን። ዋልታኻ ኣነ እየ ኢልካዮ። ዳዊት እውን ዋልታይ ኢልካ ኣሎ። ኣታ መከላኸሊ፣ ኣታ ኸልካሊ፣ ክፉእ ዘበለ ኸልካሊ፣ ክፉእ ከይረኽበና ከልካሊ፣ ስምካ ብሩኽ ይኹን። ስምካ ነዕብዮ ኣሎና፣ ንሓለዋኻ ነዕብዮ ኣለና፣ ንጉስነትካን ንፍቕርኻን ነዕብዮ ኣሎና። ስምካ ካብ ዘለኣለም ንዘለኣለም ይባረኽ። ፀሓይ ካብ ምብራቓ ክሳዕ ምዕራባ ይባረኽ። ካብ ውሉድ ወለዶ ስምካ ብሩኽ ይኹን። ብጎይታ ብኢየሱስ ክርስቶስ ስም ኣሜን። ሎሚ እውን እግዚኣብሔር ኣምላኽና ሎሚ ተሓደገ ትብል ነፍሲ እስኻ ምስኣ ከም ዘለኻ ሎሚ ማሕተም ስለ ዝገበርካ ኣመስግነካ ኣለኹ። ንስኻ ስለ ዘይትርስዕ፣ ንስኻ ስለ ዘይትሓድግ፣ ከመይ ኢለ ክርስዓኪ? ኣደ እኳ ነቲ ፍረ ከርሳ እንተረስዓቶ፣ ኣነ ግና ኣይርስዓክን ኢልካ ኢኻ እሞ ዘይትርስዕ እግዚኣብሔር ስምካ ብሩኽ ይኹን። ኣብ ኢድካ ውቁጣት ኢና፣ ስምካ ብሩኽ ይኹን። ቀጽርታትና ኣብ ቅድሚ ዓይንኻ እዩ፣ ስምካ ብሩኽ ይኹን። ብንግሆን ምሸትን ትርእየና ኢኻ፣ ስምካ ብሩኽ ይኹን። ክሳዕ መወዳእታ ዓለም ንስኻ ምሳና ኢኻ፣ ስምካ ብሩኽ ይኹን። ባረኽኩኻ ኣብ ማእከል ማሕበር፣ ስምካ ልዕል ይበል። እስከ ዳኩም ኣልዕልኩም ባርኽዎ። ሃሌሉያ። ተባረኽ እግዚኣብሔር ዓብ ኣምላኽ። ልዕል በል እግዚኣብሔር ዓብ ኣምላኽ። ባረኽናካ፣ ስምካ ብሩኽ ይኹን። ብሩኽ ኢኻ ንስኻ፣ ብሩኽ ኢኻ ንስኻ። ተባረኽ ብጎይታ ብኢየሱስ ስም። ኣሜን።